بحسب بجنكي عبدك اللخيك نلعل وركي تبلي عندي بحسب بجنكي عبدك اللخاك نلعل وركي عنا تسديدي عب عديس كوينة نعقوم كذكر كعبالا خوينة نعقوم كذكر عب صدو خوينة نعقوم كذكر عب لبيا خوينة نعقوم كذكر نفقوت كوري إيروبا خوينة نعقوم كذكر إسرائيل خوينة نعقوم كذكر كندا خوينة نعقوم كذكر أمريكا خوينة نعقوم كذكر نفقوت حمم تايتي دلي عدي أمسكت الودي تايتي دلي أبوي أمسكت زلولي نتكلم عدي حوسي بلي أسري نتكلم أبوي حوس بلنا دكي نتكلم أبوي نتكلم عدي يمزون اللو دكي نتكلم أبوي نتكلم عدي عبز حداس عمد متي عنس ملس عدي حتتني تشاسلني ملاكي عبز حداس عمد متي عنس ملس عدي حتتني تشاسلني ملاكي سلام تخطاتلتنا إز channel كما يتخونوا تبوك تكونوا ناي وتر تمليتنان بحقنانيو لومون كم وتروا قداسن وانا وانت حستوتات حزنا لكم دبخيلنا لنا كسام موداتانا إز مدى مسانا كتصنحوا بخبرن عدمكم لايك مقبارن شير مقبارن ريتوخمن حسابكمن بهناس من قد مقدافن دماكم وتروا تعوي عدنان مزخاخريناني هلو مارسي ناي بحكي مساتن تاريخ أبوانو كفتسام كله قال كابتم قدميت نت تاريخ كتسمعون كتنبرون كتسمعون النخل زلنا ولد بمخانا زقرمي كبلكم يدلي جزاكي وسدكو أكلنا تاريخ زفتهم زلو تراينره. Let's go. The operation to escort ships through the Strait of Hormuz has been put on hold after just 1 day. President Donald Trump says Project Freedom will be paused to see whether an agreement with Iran can be finalized and signed. Reports suggest Iran is reviewing a one-page memorandum of understanding to end the war and set a framework for more detailed nuclear negotiations. The deal would see the US agreeing to the release of billions of dollars of frozen Iranian funds. Several countries has announced the operation to help commercial ships sail through the Strait of Hormuz will be paused less than 48 hours after it began. He said it's because there's been progress toward a deal with Iran and wrote on social media, "We have mutually agreed that while the blockade will remain in full force and effect, Project Freedom will be paused for a short period of time to see whether or not the agreement." أتم سبات تاريخكم تسمعوا زلهم نزي تاريخ تسمعوا تاريخ أو فتاة مخقاتم كله ريبورت خنقبرو مخالنا دماني بحكي زقرم تايم زبلو زلهم مجمريا دونالد ترامب بروجكت فريدم بمبال حيال بحيل بحر غيرو بحيسات يونتي وشمت هرموز كخفته يلو أما إيد نفرتن كالي وتهدراو عقمن أكيبو سبماريناتون بومبرسناتو كومونيتي تاخاتبلوتي guided missile bombers دوغلودو ناتبهله كندي حنچ منچ اكيبنا اومتيو اسرا 4 ساعات كيغبره ازليقو تمليسو مغنياتو ادله هبون ايران بقيصم زغرفو سبا يبا خلو اويست اسرا 4 ساعات كوينات اقواريسنا لنا ابطاولاك نزرارب مدينا لنا يزبل زلو انتاي كزرارب بديب زلو دعان ناي فوكس مي تحصدنا توكس معكم سمعوا لي اسكاب 6 تمال اف لبومنا نفحوا فكروا نبروا عجز بلوز لو سمعوا
in the war. The proposal centers on both sides lifting restrictions around the Strait of Hormuz, and Tehran would commit to a moratorium on nuclear enrichment in exchange for sanctions relief. Trey Yingste is live in Tel Aviv with more. Hey, Trey. Yeah, hey guys, good morning. President Trump made a major announcement overnight saying that he is pausing Project Freedom to allow negotiations with Iran to proceed. The president posting on Truth Social, quote, based on the request of Pakistan and other countries, the tremendous military success that we have had. بس ገጾም ክሪኦም መጥቶም ፈከርቲ ዝነበሩ ገጾም ቅሩብ ክትርእይዎም ክሳዕ ክንደይ ኮንፊዝድ ኮይኖም ከም ዘሎ ራይ ገጾም ንኸርእዩና እውን ተሸጊሮም እዮም ናይ ኣሜሪካ ሰራዊት ንኢራን በንቂሩ በናቂሩ ከኣልያ ዝብሉ ዝነበሩ እዮም ዶናልድ ትራምፕ ለይቲ ምድሪ ሰብ ደቂሱ ከሎ ሰብ ኣይሰምዖን ኢሉ ኣይትወግሕን እያ ግዲ ኮይና ተሰሚዓቶ ለይቲ ምድሪ መፂታ ኢሉ ኒኩለር ዲል የለ ናይ ወሽመጥ ሕርሙዝ ዲል የለ ስርዓት ምቅያር ዲል የለ ጀነፍሪት የለ ኩሉ ገዲፉ ተዘራረብ ምስ ኢራን ተዘራሪበ ጉዳይ ኣብ ጣውላ ክፈትሕ ዝሕሸኒ ኢሉ መንከ ከምኡ ኢሉ ሓቲቱ ወስከ ብሰንክቲ ብክብሪ ፓኪስታን ዝገበረትለይ ፃውዒት ኣተም ሰባት ጉድ እኮ ረኺብና ጉድ ረኺብና ከሰቐኒ መዓት ተሓስቦት ናቶም ክሳዕ ክንደይ ክሽፍን ወይ ፍትኑ ደይሽፈን ክነሱ እዩ ቅድሚ 48 ሰዓታት ዶናልድ ትራምፕ we will blow them out of the face of the earth ካብ ገጽ ምድሪ ደክድምስሶም ኢሉ ፈኪሩ ተበጊሱ ዝነበረ እዩ ሕጂ ድማ ፓኪስታን ስለ ዝለመኑና ካልኦት እውን ኣብ ልዕሊ እቲ ትርመንደስ ተኣምራታዊ ዝኾነ ወታደራዊ ዓወት ዝረኸብካዮ ብኻልእ ዘራረባ ዓወት ዝቆፅሮ ዘሎ ወሽመጥ ሕርሙዝ ምዕፃዊ እዩ ናይ ኢራን ተኣምራታዊ ወታደራዊ ዓወት ማለት እዩ ይመስለኒ that we have and had during the campaign against the country of Iran the lunatic skeleton refugee. Additionally, the fact that great progress has been made toward a complete and final agreement and with representatives of Iran, and we have mutually agreed that while the blockade will remain in full force and effect, Project Freedom, the movement of ships through the Strait of Hormuz, will be paused for a short period of time to see whether or not the agreement can be. ሕፅር ዝበለ ኣቋራጭ ዝፈተንክዎ ስለዘይ ሰለጠኒ ወላ ሓንቲ ክገብርካ ስለዘይከኣልኩ ይሃድም ኣለኹ ዝብል ዘሎ እቲ ዕፅዋ ገይረ ዝነበርኩ ክቕፅለ ከም ተቐደሙ ማለት እዩ እንተታ ነቲ ወሽመጥ ሕርሙዝ ክኸፍተልኩም ኢለ ዝፈከርኩ ኣይተሓዝብለይ ኣይከኣልኳን ደሲቖም ዝገደፉኒ ንዓይን ኢማራትን ንክልቲኦም ውይ ስለ ዘበሉና ኣቋሪፅና ያለና እታ ጉዳይ ኣብ ውሽጢ 24 ሰዓት ካልእ ግን ደሰንብድ ነይሩ ኣብዚ ጉዳይ እዚ ዜና ክነግርኩም ኣይክእሉን እዮም Listen up, A massive US military aircraft, often called a flying gas station, triggered an emergency signal and then vanished from public radar somewhere over Qatar. So what happened in those critical moments? And why is this incident raising concerns? We break it down for you. The aircraft in question is a Boeing KC-135 Stratotanker. It's not a fighter jet or a bomber, but something just as crucial. It is quite literally a flying fuel station in the sky. This aircraft refuels other planes mid-air, allowing fighter jets and bombers to stay in the sky longer and complete missions that would otherwise be impossible. Without it, air operations slow down. እዚያትሪ ዋዘለሁም ኣዝያ ክብርቲ ነፋሪት ዳርጋ ጋዝ ስቴሽን ዳነዳዲ ኣብ ሰማያ ትበሃል ብዘይ ዝያ ነፋር ብዘይ ዝያ ነፈርቲ ዝያተን ነዊሕ ዋን ኩናት ከተካይዳ ይትኽእል ኒኻ KC 135 እያ ትበሃል እንታይ ዳጋጢሞ ኣዝያ ቅድሚ ሕጂ ኣብ ስዑድያ ጉድ ረኺበን እየን ዘን ነፈርቲ እዚአን ኣብ ልዕሊ ዒራቅ እውን ጉድ ረኺበን እየን ሕጂ ኸዳ እንታይ ረኺብወን ወል ተደሲቐን ኣለዋ ይብሉ ኣለዉ ኣበይ ኣብ ሰማያት ኣብቲ ፐርሺያን ጋልፍ እንታይ ከም ዝረኸበን ኣይፍለጣን እየን ግን ጠፊኣ ሓንቲ ነፋሪት ይበሃል ኣሎ and in some cases stop completely. And here's what we know so far. The KC-135 took off from Al Dhafra Air Base in the UAE, a key US military hub in the region. It was flying over the Persian Gulf, an area already on edge due to US-Iran tensions. And then, something unusual happened. Flight data shows the aircraft began flying in circles mid-air, a classic sign that pilots are troubleshooting a problem. Shortly... كم تري وازلهم كابت دفار بحال الدفار بحال ناي إمارات أب إمارات زركب بيزنا أمريكا تبقيسا قال نجار كتجبري لابت برشان قال فمسكدت أبت مونغو خم تري وازلهم
بخب كمز كبيب زخونه غعزو ክትገብር ፈቲና ንሱ ድማ እቲ ፓይሎት ገለ ፀገም ኣጋጢሞ ከም ዘሎን ንዑ ክፈትሖ ይበላሓትኩም ዘሎ ምልክት እዮም ዝብሉ ድሕሪ ዝተወሰነ ግዜ ድማ እቲ ኮሙኒኬሽን ናታ ኣትያ ኣበይ ከም ዝኣተወት ኣይትፍለጥን እያ እዮም ዝብሉ እዛ ዛንታ እዚ ኣበይ ሰሚዕና ነርና እወ ብትክክል ኣብ ፓኪስታን ናይ መጀመርያ ምቁራፅ ናይ ተኩስ ክገብሩ ኣብ ዝተራኸብሉ ዋጋ 231 ካብተን ዝኸበራ ድሮናት ናይ ዓለምና ትበሃል ናብ ኢራን ገፃ ተበጊሳ ሽታ ማይ ኮይኑ ደሃያ በቃ ኣበይ ከም ዝኣተወት ኣይትፍለጥን እያ ተባሂላ ኣቱም ሰባት ፔርሙዳ ትሪያንግል ዲ ዘሎ ኣብቲ ቦታት ወላታይ ኮይ ብርዳቢና ዘሎ መን እዩ ተሓያል መን እዩ ትድኹም ኮይ ክሳብ ንጎግዮ ኢና ኮይና ዘለና ከምዛ ትሪዋ ዘለኹም ኣሜሪካ ቀሲሎም እዮም ክነግሩና እዚኦም እዛ ነፈሪት ግን ገለ ካብተን ህልም ኢለን ዝጠፍኣየን ዝበሃል ዘሎ ማእሲ እዚ ጥራይ ዛንታ ናይ እዚኣቶም ኣይውዳእን እያ ንክገርመኩም ኢራን ትሰርሖ ዘላ ቅያን ታሪክን ደንጉይድ መፀና ዘሎ ገና መዓት ዛንታ ክትሰምዑ ኢኹም መዓት ተኣምር ክትሰምዑ ኢኹም ኣነ ዝገርመኒ ዘሎ ሲ ኤቭሪ ታይም ኢራን ዝገበረቶ ምስትንክር ጥራይና ንርኢ ዘለና ኣብ ኣሜሪካ ብዙሕ ሽግር ወሪዱ ከም ዘሎ ኣብ ናይ ኣሜሪካ በይዛትን ካልእን ተሓቢኡ እዩ ዘሎ ተዓቢጡ እዩ ዘሎ ከይንገረና ገለገሊዩስ ወረቅ ኢራን ከማን ኣይትፈልጦን እያ መስለኒ ምክንያቱ ብኢራን እውን ክወፃ ይንሰምዖ ኢና ዘለና ስለዚ እዚ ትሪእዎ ዘለኹም መስተንክር እዮም ዝብልዎ ዘለዉ ሃው ካም ንሓደ ሚሊታሪ ጃየንት ኣብ ዓለም ከማይ የለን መን ከማይ ባህሊ ይብሉ ነይሮም ሰውራ ቀደም ከምኣ ንዝብል ዝነበረ በብሓደ ዘነፈርቲ ድሮናት ኣብ ሰማይ ሳተላይትስ ዝነበረ ዘይገበርዎም የብሎምን ዘየውደቕዎ የብሎምን ኣይ ዶንት ኖ ብሕጂ እንታይ እዩ ከጋጥሞም ፅንሒልና ድማ ገለገለ ክንሰምዕ ኢና ዳርጋ እቲ ኮመንቴተር እሲ ብኸመይ ከም ዝገልፅዎ ነዚ ስዕረት ናይ ኣሜሪካ ብጣዕሚ እዩ ደሸግሮም ዘሎ It's really a difficult situation እንታይ ዘጋጥም ዘሎ ኣብዚ ብዝኾነ ዶናልድ ትራምፕ መንገዲ ክቕይር ዝውስን ዘሎ ኣካይዳ ክቕይር ዝውስን ዘሎ ካብ ዜሮ ተበጊሱ ይኮነን ናይ ብሓቂ ሽግር ገጢሞ ኣሎ ሓንቲ ካልይቲ ብፍላይ ገለገለ ኣሜሪካውያን ኮመንቴተር ዝብልዋ ዘለዉ እዮም ኢራን ንኣሜሪካ ኣዝያ ሓያል ሃገር ምዃና ኣሚኖምላ እዮም ኣሜሪካን እስራኤልን ኣዝዮም ሓያላት ምዃኖም ስለ ዝፈልጡን ስለ ዝተቐበልዎን እቲ ሓደጋ ካብ ኣሜሪካን እስራኤልን ክመፆም ዝኽእል እቲ ዝለዓለ ደረጃ ምድላው ኩሉ ኣተኩሮምን ሓይሎምን ኣብዮም ኣተኪሮም ዝሰርሑ ዘለዉ ኣሜሪካ ግን ከምቲ ኢራን ሙሉእ ብምሉእ ኩሉ ነገር ገዲፎም ኣብ ኣተኪሮም ዝኸዱ ዘለዉ ዶናልድ ትራምፕ ምሕደራናቱ ሙሉእ ብምሉእ ኣብ ኢራን ኣተኪሩ ክኸይድ ኣይክእልን እዩ ዘሎ እዚ ድማ ኣካል ገለ ክፋልናቱ ብትዕቢት ዝተባዓጠ መርሕነት ስለ ዘለዎ ነቲ ክውንነት ክቕበል ዘይደሊ በቲ ካልእ መንገዲ ድማ መዓዝ ዝወጥኦም ስለ ዘለዎም ንኢራን ጥራይ ኣተኪሮም ሙሉእ ብምሉእ ክኸዱ ይክእሉን እዮም ዘለዉ መርኣያ ናይዚ ድማ ኢራን ቀልጢፎም ኣዳፕት ይገብሩ ከም ዘለውን ኣፅዋራት ናቶም ቴክኖሎጂ ናቶም ብዝቐልጠፈ ይቀያይርዎ ከም ዘለዎምን ነቲ ኩነታት ኣብ ኩናት ዘጋጠመ ሪኦም ድማ ብፍላይ ቻይና ከምኡውን ራሽያ ብሕቡ ዘድሊ ቴክኖሎጂ ሂብዎም ከም ዘለውን ኣብታ ኣፅዋራት ናቶም ኣዳፕት ንክገብርዎ የኽእልዎም ከም ዘለውን እዩ ዝንገር ዘሎ ምልክት ናይዚ ድማ እዚ ሕጂ ንሰምዖ ዘለና እዩ ኣሜሪካ ሃንደበት ከምዚ ዓይነት ምዝላቕ ክትገብር ጀሚራ ኩናት ከተቋርፅ ዝገብራ ዘሎ ኣብዚ ስምዑ ሕጂ ከመይ ገይሮም ኣሜሪካውያን እዮም ክልቲኦም ዝዛረብዎ ዘሎ ስምዑ We haven't spoken since the craziness of yesterday. I wish we spoke. Actually, would have been fun because it was such a bizarre day. So Operation Freedom, whatever, Trump tried it, and Iran just went just completely haywire, and they struck various vessels in the region, and then they struck the UAE. They struck the refinery in Fujairah, which is very significant for the UAE, probably one of the most sensitive targets they have. So it seems that Iran is putting their foot down. And what's more interesting is everyone expected some sort of response from the US. The discussion was, will that break the ceasefire? Will it be a continuation of the war? Or will it be a limited response, at least a symbolic response? The outcome is nothing. Trump decided not to respond militarily. And the Gulf is obviously in a tricky position. እንታይ እዮም ዝብሉ ዘለዉ ኣሜሪካ ዓቕሚ ሲኢና ጥራይ ዘይኮነስ ትብዓት እውን ከም ሰኣነት እዮም ብሕፅር ዝበለ ዝዛረቡ ዘለዉ ምቁራፅ ናይ ተኽሲ ተባሂሉ ከሎ ኣሜሪካ ድማ ብሕቡእ መልእኽቲ ሰዲዳ ንኢራን ከይትትኩስ እቲ ትገብሮ ዘላ መጥቃዕቲ ኣብ ኩናት ክኸይድ ኣይንደልን ኢና ዝኾነ ስጉምቲ ከይትወስዱ ኢሎም ኣስሚዖሞም ነይሮም ኢራን ድማ ማእከለይቲ ኣፃቢዕቶም ኣውፂኦም ወሊዖም ገዲፎሞም ናብቲ ቦታ ምስ ቀረቡ ንዕዖም ጥራይ ዘይኮነ ከዓ ንኢማራት ቤላ ገይሮም ሃሪሞማ ሽዑ ኢማራት ከምኡ ድማ እስራኤል ከማን ዶናልድ ትራምፕ ኣሜሪካ እንታይ ትሪኡ ኣለኹም ንህረም ኮይና ዘለና ገለ ነገር ክትገብራ ይትኽእል ኢኻ ግብረ መልሲ ከማን ክትባ ይትኽእል ኢኻ ንእሽተይ ክትገብራ ይትኽእል ዶናልድ ትራምፕ ድማ ጉስም ኣቢልዋ ትሚሉ መንገዲ ጥውይሉ ዕዝር
كم زي عينت ترى يفلتني عمي مس إيران دي دواقع زلوا ولا مس يوفو unidentified objects of سماي كاب سماي كاب كله كاب planet دمسو حيلتات مسوم يزواقع زلوا كرد عنا يكالن زلوا كنت من سلام انتايك ساعة كنت زك فرف كي لدونالد ترامب انتاي اللي نحنا زي سمعنا ويزار أنا أقعد يوم زلوا مغنياتو حدا سقوم تاخد قبرز حسب كاك تقدف كاليم إيران هريماتك هذا خز بس أحمد كعت جيرا خلا نسقة قبر مال سكتب زي تدخلوا له مغنيات انتايو نخل سبنا قدام قرميم هجي أبزي دنقرقري لهم كزارة بخلوا سمعوا. All these movements told people to prepare the shelters, but they did nothing either. They said they're waiting for the American green light, which obviously they didn't get. So what do you make of yesterday's events? And even today, by the way, Gal Rubio said that Operation, I think it's called Epic Fury, is over. Epic Fury? Yeah, okay, so we have Project Freedom, we have Epic Fury, and then what's the other one? The main one, the war one. Epic Fury is the main one, yeah. The escorting of ships. أنت أشبات بس عندي متى يموت أنيتي تودي أدلة أنيتي خطة تجميرات زل زول نازلهم مجمريا إبيك فيري لهم جميرهم تحرد ما إيكونوميك فيري لهم أمون قد ما حجي أوبريشن بروجكت فريدم دي ولا أوبريشن فريدم لهم أينا يز جمر زلو أينا يزود زلو أينا يمون قاتو أينا يدحراي دنقر قريتي لنا لسه حتى سوات جست تواسودي ولا تاير هذا رجال لا كوي قريب الناس اللي قلت يا أمريكا يوم برجس دونالد ترامب أكيد ناتوس تقفز نبرة يكون بفلايتي أتي تعلم كم شاعر زلوا ده يكون حدا أن دونالد ترامب زخده زلوا عندنا قال كابزك عمو قال كابتم independent media journalists and commentators يو مرة يدنقر قرين نازلوا تاين زغون زلوا زعدي كلون ميديا تاع أمريكا زلوا تراكس معكم مخنياتو they are shocked how come أمريكا كم زعينت دسكول كل زبالة كونتات وديقة with the IDF in about the first week. We've spent now the better part of 2 months being told not to believe our lying eyes about the obvious impasse. Listen to this. Last 24 hours or so, Iran's targeted us. We've targeted Iran. I'm just going to ask you more directly. Is the ceasefire over? No, the ceasefire is not over. Ultimately, this is a separate and distinct project, and we expected there would be some churn with the ceasefire. The clock stops. If it were to restart, that would be the president's decision. So they're firing on you, you're firing on them, but it's a ceasefire because it's a separate component. تايز بلزلو أبز زم محدار وايت هاوس كوفي لزلو سي بلالو نتبعينا نريو زلنا بزنا نسمع زلنا أي تؤمنوا ويزلنا زليل حلو في حليفهم حجد ما نحات حدهم بميسايلات بدرونات ناتجات أو خلوا مقراصنا يتوصينا زلنا مغنياتو مقراصنا يتوصي أب إبيك فيري كلنا غيرنا يوزحجي جميرو زلقن بروجكت فريدم سلزخون أب بروجكت فريدم زقبر زل مكو ملوات نايتوصي مستقمي إبيك فيري زلبرة مقراصنا يتوصي أي تحاوس ويز بلا نازل أزني تاي مالتيو أمريكا زم محدار دونالد ترامب أبكوس زي كل تخيلاتكم زلوا بزي خاطري سلمتاي زغل درامات زغبر زلوا دما كابت حقنا أمريكا وكملت يدللو سوسا معلت حليف وصل زلوا انتاي كجبر على وحجي مغنياتو بزي فقدنا كونغرس نسوسا معلت تواجه له دحريو أب كونغرس متي قداي كقرب خلاله قدايو تقريبا دما التكوينات بمصرتون دقفنا حزبن دقفنا كونغرس زي نبرايو كدقف ايكرني سلازي بكل ما قدي سعراتي صبيه سلازلو حجي حنت كارديا تريفاتو زلا كل قديفو ندونالد ترامب ني ايراناويان كلمن تراي زلو ويم زلزل كوز دليلخو مواص افطروا ليترا كال نجر يلا نغطر كن سمعوا كسعنا سلازي خلي كم عينات وردات ترايو يفلتني سمعت رايسو It's a ceasefire. The ceasefire is ceasefire. But they shot, but you're shooting, but the blockade should ceasefire. To quote the Princess Bride, he keeps on using that word. I do not think it means what he thinks it means. Because a ceasefire is just what it sounds like. Any firing shows a lack of cessation. Okay? Now, those are the facts. The law, even if there were a ceasefire, okay? Show me where in the War Powers Resolution it says the president gets to decide to pause the 60-day clock. It doesn't. Anywhere. Show me where it says that a ceasefire even pauses the clock. Nowhere. The words are not in the statute because it's not a thing. But of course, the majority in Congress are just MAGA minions for the most part. بحفشة أنت إذا قلت له دونالد ترامب أركبيد من كراغرياتي زلوا بحثر زبالة مخنياتو
حقنا أمريكا بكل من قد كتحسن نابز قد كنتات كوزو يفتن له أبت حقنا أمريكا إذا سوز قبرو زولو زقل زخونه يكون بوتا يلن مقراصنا يتقصى منغو كنسو سمعت قال مقراصنا يتقصى مزغبر كاتم معلتاتي قرص الكاي زبل حق يلن بمسرتو نتكوينات كجمرو خلون بناتو دليتن بناتو بحق نمبر اتسل يا عمر بابنا أمريكا حدقان كوينات زازا أكل علنا يبلون نيرو سلاز دونالد ترامب تايم زبلو بتتقاقامي وور اوف تشويس كوينات بمرجو يعطي زلو كوينات أدلاي الناس لزنبرو ويون هاقراو دحنا تطالبو سلزنبرو يكوننا كويناتاتيو بمرجو نبيبي نتنياهو من إسرائيل نتمرحنا إسرائيل نكحقس نعو داس كبلي لزعاتو كيناتيو زخول واقع زغفل زولو علم ملو دما واقع تخفل زلا حجي دما مواصعو زبهال تفيوو زبلون زجبطون زحزون زجبطون تفيوو زولو بسان كزيو اتميديا دما يسلبطو سلو زولو boy this is a big drama عب دراما يخم تري زولهم enjoy قبروا ناي موداتا اتوات هادراو سلتنا إيران ندونالد ترامب تسفا زغرزة سمعوا وبزي Oh yeah, because I think it bears repeating how the Iranians at this point have a huge territorial advantage, and it's geographic. That's all it is, really. If you look at this area right there, now you see all that, it looks like a mountain range up there, right? So they're sitting on a perch, which is really difficult for any enemy of theirs, in this case, what they call the United States Navy, to go in there and not be in a vulnerable position. In fact, I've got a picture of it. زقرمي كم تريبو زلهم إيران أملاخ بعلو مكلاخ لزفت أرى الله يزب لكم زل الجد ما حدش كارتا تاتات يوم الله إذا تريبو زلهم كارتا ما نمسب غربية لني لهم كم زات تريبو زلهم نتناي إمارات فوجراز بحال زنبرة حبيهم تندادنا تنبوك شط وز زلي زنبرو لو كيتو ما بكيلا غيرهم الله إيران كابزين نيو كل تكيلاناتنا قدم تكيلات بيجا بتصقام زلو تريبو لهم أوين ير تكيلا قدم هجي نتكيلا نقدمي تامصيهم كم بحدش كابتي إمارات سليوخاس تحبيعات وصولو زنبرات لو كنت هاي لكايو زخونا نجر ناب إمارات زاتو كيهلو مغنياتو بزي غيروم ناتو غلا كفالنا يكتبهم ينقصاصون يرمم حجي دما لو كنت هاي لكاي بزي دما سلازي إذا حجي غيروم زلو أمريكا تدحري زلو تريبو زلوهم شارت وتدحري زلو تتقويم زبلو زلو ناي أمريكا حيل بحري كمل يلو خيرو كأتم سفتنه أبز كبابز مسكونه تسفى غريتو كم استملت. It bears repeating. أنت نجرا لا تبدأ تبغى تجيب تزنجرا. إيران تايو كم عينت حيله بوم زلو. Look at this. تتفترون بعلو أبغون. I've got a picture of it. Look at these mountains, just so you can see it from a reference point. There's the ships. There's the mountains. Now look at that. See those cliffs? Over the last couple of years, the Iranians have, according to our sources, put silos inside of those mountains from whence the rockets and some of the drones fly out of. And as soon as they fly out of the mountain, it kind of closes up again. So it's almost impossible for the United States. تري وزلهم قبوتات تأملاقهم بخمن دي سريح وزب لكم زلوا انتاي جيروم على لونكم أبت قبوتات تي وشمت حرمز تقبوتات تري ولهم قدا قد كعيتهم مع صلوا وتقدا قدي كفتي بالمو ميسايل ناتهم كابوتو كيسو يعصو جاء أمريكا نزل مراقب زيادة نخو قاصرون كهرمون أبي دومي هاي البحرنا أمريكا تمتيو دما ببحر زمس جالبات راي يكونن كهرمو كابزو قبوتات زسرحوو مع التانلات اللوم كفيت كافني سرازلو توكيسو تميسايل يعصو مالتي سلازي أمريكا بزبوتات زمسيا قال نقر ناخد قبر تخلو زبال عدل زبال كاليوم مالو زستمم عودو كيناتنا نرزلنا فلوي تاريخنا يكوينات يسرح له نزي تاريخ زي دما كفصم تري ولهم إيران دما بجاو كله بجاو وصعات بالجنة وصعات دي ولا خنبلا ولا بجاو وصعات بفلايتهم ناي سورا ولدو تقدلتنا إيرترا زنبركم نزي قال سزك سمعوا خلهم I'm sure نفتقد لنا سورا يملسكم كلهم زغل معناته ازي ناي بحق تاريخ حافظ اميو إيرترا إيران مس أمريكا كتواقع كنبل كلنا إيران 9 مليون هزبيو انتاو سيفيلايزيشن يو إيران مس أمريكا إسرائيل موقع مالت إيرترا هزباو جنبار مس درج موقع معرق يريزرو يعني هزباو جنبار حنت كلاشين يعني راتو درونات هاي نبرو قال نبرو كالاي دما هزباو جنبار كاب ناي حدت عامت هزلوي درج دما حبرة سوفيت مبل كالاي زعبي وتدرا عقمي بحر أمريكا ويون مس أمريكا ونزول هدرز نبري يوزع تقنيرو billions of dollars بس حزب اللوم طبعا زي تعصاص حزبي أصوار نيروم قطبان نيروم دقفنا يملا علم نيروم سلازي حزب جنبار زغبرو مبزحت سب نه حزب جنبار
ፃፀምስ ሓርማስ ከም ዝነበረ ልክዕ ዝግጥም ዝድማ ኮሚና ንርኢ ዘለና ካብና ብኸመና ህዝባዊ ግንባር ይኸብድ ይኸውን ናይ ህዝባዊ ግንባር ኣብ ቴሌቭዥን ከምዚ ኢልና ኮሜንት ክንገብረሉ ስለ ዘይከኣልና ንዑ ዘዘኻኽረኩም ክትህልው ትኽእሉ ኢኹም ዝኾነ ዶናልድ ትራምፕ ህዳም ደዋፃእካ የለን ይብልዎ ኣለው ደገፍቲ ናቱ ዝነበሩ ምህዳም ጥራይ ተዋፃእካ ካልእ መንገዲ የለን ይብልዎ ኣለው ስምዖም ኣብዚ I don't see any upside in this being strung out through the summer, do you? No, this has been a disaster for the Trump administration and for our country and for the world. I mean, the global fuel supply, just take a look at the numbers. You've got American, European airlines, Middle East airlines now completely revamping their forecast for this year. We reported this morning that American Airlines had projected a $4 billion profit expected this year. It's all been wiped out. They said the entire thing has been wiped out by the rising price of jet fuel. Spirit Airlines just went over here in America. They were already struggling for years, but this didn't help. And all of that's going to eventually get passed on to the consumer. So, and that's just one example. That's airline fuel. I mean, forget prices at the actual gas pump and the cost of oil in general, which tends to skyrocket energy and other. እንታዮም ዝብልዎ ዘለዉ እዚ ኩናት እዚ ክሳብ ሕጂ ዋላ ሓንቲ ፋይዳ ይተረኽበሉ ክልቲኦም ናይ ዶናልድ ትራምፕ ደገፍቲ እዮም ካብ ሕጂ ንድሓር ድማ እናገደደ ክኸይድ እቲ ተሓታታይ ጋዜጠኛ እንታይ ይብላ ኣሎ ዶናልድ ትራምፕ ዝኸሰረ ኸሲሩ ክሃድም ጥራይ ዘለዎ ኖ ኣደር ኦፕሽን ኣይረኣየንን እዩ ዘሎ ይብላ ኣሎ እሳ ድማ ያ ክሃድም ጥራይ ዘለዎ ክወፅእ ጥራይ ዘለዎ ምክንያቱ ገና እቲ ሕጂ ድመፀና ብሕጂ እንዲ ትክፉእ ክመፅእ ሕጂ ድሮ ኣጋጢሙ ዘሎ ኤርላይንስ ዩናይትድ ኤርላይንስ በሃል ሓደ ካብቶም ዓበይቲ ኤርላይንስ ናይ ዓለምና ናይ ኣሜሪካ ድማ ካብቶም ዓበይቲ ነዛ 2026 4 ቢልዮን ዶላር መኽሰብ ክረክብ የኢሉ ግምት ኣውፅኡ ነይሩ ፎርካስት ንብሎ ዛ ኣብ ኢኮኖሚክስ ኣብ ፋይናንስ 4 ቢልዮን መኽሰብ ዝነበረ ዚሮ ኮይኑ ኣሎ ብሰንኪ እዚ ናይ ክልተ ወርሒ ዝቐፀለ ናይ ነዳዲ ጉድለት እቲ ስፕሪንት ኤርላይንስ በሃል ባንክራፕት ዝኾነ ብዙሓት ኤርላይንስ ግደፎ መኽሰብ ክንዲ ምንታይ ክሳራ ክወርዶም ይኽእል እዩ ዘሎ ትሕቶ ኣብ ምንቲ ምንታይ ዶናልድ ትራምፕ ብዕንደሩ ዝፍጠሮ ኩናት So, ስለዚህ ዶናልድ ትራምፕ ጥራይ ዘይኮነ ሪፐብሊካን ፓርቲ ከማን መቃብሩ በዓል ኩዒቱ ለያ ትብል ዘላ ስምዖ prices, all of that's coming even if we end the war today. So my best advice to the president would be give the Iranians the deal they want. They seem to be willing to deal on the Strait of Hormuz, which of course is an absurd place to be. It was open before this war. If we just left them alone, we would never have this problem. But give them a deal to get that thing back open because it does need to open back up. And let them give you a fig leaf on nuclear ambitions. Because look, we already devastated. እንታይ ትብሎ ዘላ ብሕፅር ዝበለ ሶሪ ኣቶ ትራምፕ ህደም ገለ ነገር መውፅእ ሃቡኒ እቲ ገንዘብኩም ሒዝናኩም ዝነበርና ክንበኩም ኢና ካልእ ዋላት ወሽመጥ ሕርሙዝ ማነጅ ግበርዎ ዝኾነ ነገር ጌርካ ውፃእ ካብዚ ቦታ እዚ ከውፅኡካ ኣይኮኑን ስለዚ እዚ ዘረባ እዚ ሳክት ኣብ ስምዒታት እያ ትብሎ ዘለካ ይመስለኩም everybody is saying that ኩሉ ነቲ ኩነታት ዘንብብ ዘሎ ዋላ በዓል ፕሮፌሰር ፔፔ ኢሎም እዮም ዝኸሰርካ ኸሲርካ ውፃእ ምክንያቱ ምፅናሕ ማለት ዝገደደ ክሳራ ይከጋጥመካ እዩ ዘሎ ሕጂ እንተወፂኻ ዝሓሽ ዕድል ኣለካ እንተወሓደሲ ሚሳይላት ናቶም ደምሲሰዮ ደገሎ ደኢልካ ሓሲኻ ክትወፅእ ትኽእል ኢኻ እንተፀኒሕካ ግን ኣወል እቲ ደገፍ ናትካ መሬት ይዘብጥ ኣሎ ዝገደደ ድማ እቲ ውድቀት ናትካ ኣዝዩ ሕማቕ ክኸውን እዮም ዝብልዎ ዘለዉ እንተወፂኡ ሕጂ ግን መን ልቡ ሓደ ሃገር እንድሕሪ ዶናልድ ትራምፕ ሕጂ ሃንደበ ተወፂኡ ሓንቲ ሃገር ድኻም ልቢ ከተጥርያ ብዘይቃል ዓለም ምክንያቱ እዛ ሃገር እዚኣ ዶናልድ ትራምፕ ውግእ ክጅምር ትልምን ዝነበረት እያ መን ያሳ listen to this one day in a row, the UAE says it has come under missile and drone attacks from Iran, with air raid alarms sounding again across multiple areas. The UAE's Ministry of Defense says its air defense systems successfully intercepted incoming threats, adding that the loud blasts heard across the country were the result of these interceptions, not direct impacts. On earlier attacks near Fujairah, Your two neighbors are fighting, and every time your one neighbor punches the other neighbor, the one taking the hit slaps you. Unfair, right? Even provocative. But that is exactly what is happening in the Gulf right now. Yes, a commercial flight bound for እንታይ እዮም ዝብሉ ዘለዉ መዛረባ ኣርእስቲ ኮይኑ ዘሎ እንታይ እዩ ኢራን መ ምስ ተቆጥዐት ምስ ኣሜሪካን ምስ እስራኤልን መ ምስ ተቆጥዐት መመፅያን ኢማራት ጥራይ ትጭፍጭፍ ዘላ እንታይ እዩ እዚ ጉዳይ እዚ ከመይ እዩ ዝኸውን ዘሎ ንብዙሕ ሰብ ዘገርም ኩነታት እዩ ኮይኑ ዘሎ ዋይ ኢራን መመሊሳ ኣብ ዕድል ዘዝረኸበቶ ንኢራን ጥራይ ትጭፍጭፋ ዘላ እምበር ዶ እዚ ነገር እዚ ኖርማል እዩ ዝበሃል ዘሎ እስራኤል ድማ ኣጆኹም ኢሉ ደው ኢሉ በቃ ኣጆኹም ድሓን ክንዕግዝ ኢና ንዶናልድ ትራምፕ ድማ ክንልምኖ ኢና ናብ ኩናት ከኣትዩ ይብሉ ኣለዉ ሓደ ነገር ክበርሃልኩም ክኽእል ኣለዎ
ኢራን ኢራን ዩኤኢ ኣመና ሲራትላ ከም ዘላ ብዝዋን እዚ ርዱዩ ግን ኢራን ዩኤኢ ስለትፀልኣ ኣይኮነን ኮይኑ ዘሎ ዩኤኢ እዚ ኩናት ክቕፅል ትደልየላ that's a problem ንኣብነት እጂ ተሃሪመ ኢላ ትተእውየ ዘላ ኣብዚ እንታይ ይብሉ ኣለው ኢራን ንሕና ይሃረምናያ ንብሉ ኣለው ተሃሪመ ኢላ ትዛረበ ዘለና ዓለም ሙሉ ኣቴንሽን ረኺባት ኩናት ክለዓል ትደልዮ ደላ ንሕና ይሃረምናያን እቲ ሕቶ እስራኤል ኩናት ክቕፅል ስለትደሊ ዘላ ምናልባት እስራኤል ሃሪማታ ክትከውን ትኽእል እያ ሞሳድ ሃሪሞም ክኸውን ይኽእል እዩ ሚሳይላት ካብ እስራኤል ተተኪሱ ክኸውን ይኽእል እዩ ግን እንታይ ይብሉ ኣለው ኢራን የሃሪማትና በዚ ሚሳይላት ጌራ ኢሉ ኣቡዳቢ the Ministry of Foreign Affairs rejects Abu Dhabi's baseless claim of missile and drone launches from Iran toward the UAE. ስለዚ እዚ መንግስቲ ኢማራት ተኸሰና ዘሎ ሓሶት እዩ and clarifies that the defensive actions of Iran's armed forces were exclusively aimed at repelling American aggression. ኢራን ዝተኮሰቶ ናብቲ ናይ ኣሜሪካ መጥቃዕቲ ድመፆም ዝነበረ መራኽብ ዳኣምበር ናብ ኢማራት ገጽ ኣይተኮሰትን ስለዚ ኢማራት ትገብሮ ዘላ ከም ዝተሃረመት ኣምሲላ ኩናት ንምፍጣር ትፈጥሮ ዘላ ድራማ እዩ እያ ትብል ዘላ እዚ ንባዕሉ ንኢማራት ትኽክል ኣብ ራዳር ናይ መን እትይዎ ኣሎ ናይ ኢራን ማለት እዩ ነዚ ኩናት እዚ ክቕፅል ንዶናልድ ትራምፕ ካብ ዝልምኑ ዘለዉ ብቓላት ጥራይ ዘይኮነ ብተግባራትን ብተንኮልን መን ምዃና ፈሊጦም ኣለዉ ኢማራት ምዃና ፈሊጦም ኣለዉ ስለዚ መጀመርያ ንሕና የተኮስናን ናብ ኢማራት ዝበሃል መጥቃዕቲ ያካየድና ንብሉ ኣለዉ ካብኡ ቀፂሎም እውን that if Iran had taken any military action, it would have publicly acknowledged it without hesitation. Iran's military command also took the opportunity to criticize the UAE's leadership, urging it not to align with the US and Israel. On UAE allowing its territory to be used as a base for US military presence, Tehran said this presence undermines regional stability and risks escalating the conflict further. Iran urged the UAE to avoid falling into what it called the trap by the US and Israel. ብሓፈሻ ኢራን እንታይ እዮም ዝብሉ ዘለዉ ዩኤኢ ንስኻትኩም ኣብ ከባቢና ኢኹም ዘለኹም ካባና ርሑቕ ኣይኮንኩምን ዘለኹም እዚ ትገብርዎ ዘለኹም ድማ ሓደ መዓልቲ ዋጋ ከኽፍለኩም እዩ ዝያዳ ንእስራኤል ኣምፂኹም ኣብዚ ከባቢ ሓደጋ ከም ዝመፀናን ሽግር ከም ዝመፀናን ክትገብሩ ኢኹም ትደልዩ ዘለኹም and this is not acceptable ይብልዎም ኣለዉ ኣብ ልዕሊኡ ድማ ሕጂ እቲ ኩናት ጠጠው ንኸይብል ትፈጥርዎ ዘለኹም ድራማ ተረድዩና ኣሎ ንሕና ንዓኹም ብምህራም ኣብዚያ ሕጂ ካልእ ፀላኢ ከነምፅእ እንተደይ ኮይኑ ለውጢ ድመፀና የለን ንዓኻትኩም ግን እታ ዘረባ እንታይ ትመስል ቀስ ኢልና ከነረኻኽበልኩም ንኽእል ኢና ምክንያቱ ኣብ ኣፍንጫና ዘለኹም ስለ ዝኾንኩም ካባና ርሑቕ ኣይኮንኩም ዘለኹም ስለዚ እዚ ጉዳይ እዚ ናበይ ገፁ ክኸይድ እዩ ኣዝዩ ኣገራሚ እዩ ዋላ እውን እጂ ተሓድሽ ካርታ ገይሮሞ ዘለዉ እንተሪኢኹሞ እውን ብቐጥታ እንታይ ዘርእየካ እንተሪኢልካ እቲ ኩነታት ናይ ብሓቂ ኣብ መንጎ እዚ መን ኢኻ ትብሎ ኣብ መንጎ ኢራንን ኢማራትን ዘሎ ባእሲ ተፀኒሑ እናገደደን እናተበላሸወን ዝኸይድ ዘሎ እዩ መርኣያ ናቱ ድማ ኢማራት ኣብዚ ጉዳይ እዚ መመሊሳ ተኣቱላ ብዙሓት ኤክስፐርትስ ከም ዝብልዎ ዘለዉ ድማ ኢማራት ብሓዊያ ትፃወት ዘላ እዮም ዝብሉ listen to them ስለምንታይ ዝያዳ ከምዚ ኮይኑ The UAE. Well, and vice versa here. They're pissed at each other because let's go straight to the point. For all practical purposes, the UAE is at war against Iran. They are directly at war. There's no going around it. And Iran, for the moment, they have been very, they are measuring how they're going to respond because they have evidence of everything that was launched using bases in the UAE or a direct UAE input in terms of some of their aircraft. They have all that data. ስለዚ ኣብ መንጎ ኢራንን ኢማራትን ዘሎ ምፅልላእ ዝለዓለ ደረጃ በፂሑ ከም ዘሎ እዩ ዝነግር ኢራን ድማ ሓደ ነገር ተረዲቦም ኣለዉ ኢማራት ብዘይ ቃል ዓለም ኣብ ኩናት ምስኦም ከም ዘላ ከምቶም ካልኦት ሃገራት ዓረብ ከምቶም ሃገራት ኸሊጅ ፀቅዐን ሒዘን ዘለዋ ቀመን ከም ዘይኮነት እዚኣ ሃገር እዚኣ ምስ እስራኤል ዘለዋ ዕምቆ ጥራይ ዘይኮነ ነቲ ኩናት ክቕፅል ኣብ ቴህራን ዘሎ መንግስቲ ወይ እውን መንግስቲ ኢራን ንክወድቕ ገለ ካብቲኣቶም ንነዊሕ ዓመታት ህንድስ ዝነበረትን ሕጂ እውን እንተኾነ እቲ ኩናት ጠጠው ንኸይብል መዕለቢ ንኸይግበረሉ ዓጢቓ ትሰርሕ ዘላ ሃገር እያ ዝብል መረዳእታ ናቶም ብንጹር እዩ ዝረአ ዘሎ ሓንቲ ነገር ክነግረኩም እዛ ገለገለ ሰባት ኣለኹም ንዓኻትኩም ኩላሃትኩም ክሳብ ዝርዳእኩም ክንዛረብ ኣለና
Iranian officials made a claim that sounded crazy, and everyone was like, okay, we know that the Imperial West hates us, but not everything in our country is their fault. The claim was that the drought in Iran was manufactured by the US and Israel using radar technology and cloud-sitting devices in neighboring countries like the UAE. Everyone laughed at this, but actually it might be true. In the early days of the US-Israeli aggression against Iran, especially after Tehran struck the UAE radar systems, there was a dramatic 180-degree shift in the weather. And the 19 million population of Iran was stunned, and everyone was asking what's going on. We had 2 weeks of non-stop rain. We saw snow in towns that hadn't seen it for years. Our dried up lakes were revived, and our dams were overflowed. انتهى تبلد الله مسيلكم منقست إيران كيلاتاتنا إيران انتهى بلونا نيرو إذا كنا تتغيرنا ناز غير زرلو بسنكي أمريكان إسرائيل زقبر ويو إيلون كزارب خلو حزب إيران تايب لهم نيريلاتك مبزعت جزء أمريكان إسرائيل سألتنا مخالف نفلتنا حما كم زحزبلوها نفلتنا أب إيران زرلو سأقام كله بسنك أمريكان إسرائيل يتبلوغن حسوتيو قاليو ناتكم سأقام سلزغون يبل نير تهزبيلا حجب كويننا كن ريو خلنا قد منقستناتنا بزح نجر كريديت ينبون أننا نجن حقين يوريلا كم أبنت إلى ميت خاميت رجس أنيايت بالناجن قمت رايك بكم إلى زكينات كابز جمر بفلا يدما تحرتو كينات إيران أب إمارات كيدان الرادار سيستم ناتا مسحرة متو نكلت تسمن زناب كيك وارزة يغطل على إلى بردي ورد على إلى نعسرتات عمد ريوة زي فلت دقاتاتنا نغيتو ما كل نجرنا نغيتو بردا يوردنا ماي مثلا نمبار كبيت زنبرة نكلت تسمن أتو كي بلا ما يترى هرمالو تدقاتات مليو للعاقنو خينو ولو كل نجرت ما تغيري لا إذا نجر زي كم يجرو بحث يرجع كندزي غير كيلو داريلكا أتي أمريكا زغطلتو علي خامنئي انتهي تبل أبزي باقيرات زاز. After this, Iranians realized how evil and relentless their enemies could be and were. It's hard not to remember this quote by our late leader, Sayyid Ali Khamenei, who said about the US and our enemies that they have done everything they can and in their power against us. And the things that they haven't done is because they weren't capable of carrying them out, or else they would have done that too. حجي أبزو كينات كوينا كنريو خلنا قبل علينا زهند الزنبري أمريكان إسرائيل زقبرو وزنبرو قالاتون يبلنا نخنقل كن من تاي سيد أنا وتكبرات قبل علينا يقبر نيرو يعني كرم مرحينا أبزو قربا زموته أمريكان إسرائيل قبل علينا زي هندسوا عينة تنقل يلنيلو زي هندسوا نقر يلنيلو التزي قبر ود ما سلا زي كالوينبر سلا دفتونا وسلا دنقص قلنا يكون نيلو لذي قبل علينا زنبرة دراماتات قص بقص إنها تبتنا قليو تزبي دي فلتو زنبرة that's why تزبي تنسي كل على اللوم يدلون نيران forget it that's why Donald Trump regime change قديفو وشمت حرمز رايد زارب زلو and this all كل زتري وزلو عندما سالاتي مخاطنا هاي تزبي أفتح مجمبر يذهب قونكم اللس of billions of dollars of frozen Iranian funds. Several countries asked for the US operation on the Strait of Hormuz to be halted, including Pakistan, which is leading mediation efforts between Iran and the US. Prime Minister Shehbaz Sharif welcomed the decision and says it'll go a long way towards advancing regional peace. Now, these developments do come as Iran's Foreign Minister Abbas Araghchi is holding talks with Chinese Foreign Minister Wang Yi in Beijing. Trump is scheduled to visit next week. The operation Epic Fury is concluded. We achieved the objectives of that operation. I'm not going to, we're not cheering for an additional situation to occur. We would prefer the path of peace. What the president would prefer is a deal. He would prefer to sit down. كم تري وزل لهم كوينات مس إيران تودي بلا مالله. مرحنا إيران منيس بديات وصينا إيران في تشاينا خيدلو مرحنا منيس بديات وصينا تشاينا دما أبتم ركب نتايلو أمريكان إسرائيل نابل إيران زوجة بروا زي قبولن زي حقهم كيناتي. وراري نيرو يلو جي كم تشاينا زي مثلا وراري نيرو كبلو خلو أقدر سنة اللوي الزكو دايزد ما نتاي يرالو إيران تعويتها وتيا كابزو كينات زي أمريكا دما سعرتها تقبل الله كأسنا بلت أمريكا سعرتها تقبل الله حجي دما بزي أبزي على حنت زربا أي سبوق يري ترقمكم Finalized and signed. Reports suggest Iran is reviewing a one-page memorandum of understanding to end the war and set a framework for more detailed nuclear negotiations. The deal would see the US agreeing to the release of billions of dollars of frozen Iranian. نيكولر زربا يلي وشمت حرموز زربا يلي أصواركم تتوابلوا ني نتوم
حزب الله حوتن تبوز لهم حاجة تقبل ولا حنت زي بالله ورقة سديدهم لما لون تايت بلا يا ساقي جنزب تتحيزو زلنا إيران نخملس ورقة صحيفهم قل كن الزراربينا تراي كله حنت فيج حنت قص ورقة وشيدهم كن الزراربينا نشجرنا دما بقت أولان بزر بنكم فتحين أكتبل كبلو من عمق بارم قل تجنزب دونالد ترامب قد محجك قبره زي دلزنا بري جنزبنا إيران تشويم عزم مزلو كن ملسينا يبلو الزد ما حنت نقرت راي توسيقنا يكرداكم زغل I mean this is tectonic shift عب نقر يقوم تسمع زلهم نزيا وسقول حج Dr. Al-Nashar in Washington, ahead of a high-stakes meeting between President Trump and Chinese President Xi Jinping next week, Beijing openly defying the Trump administration's sanctions on Iranian oil. It's not the only thing escalating tensions ahead of the visit. With the U.S.-Iran ceasefire at risk of collapse, China now undermining one of America's main means of economic warfare. China's Ministry of Commerce issuing this notice. كم تري وزل لهم تايمز بلهم زلوا دونالد ترامب تسفعيد بيمانن صقامنيو زلبلبو زلو China دما نتا أمريكا بلعلي إيران كتقبر زفتنت إقدا أي قبلوني إلا زي حقاوي أي تقبروني كم دليتين داد خاب إيران كجزية نتن كامباين تاتين تأجدكم ما قبر ملسلني ناتكم كأقدا سلز دونالد ترامب أبزون فريو إيدو سحيب له إذن تايزر هيكا كوردينيت زخنة قبر ملسي بعالم درجة بتشاينا بإيران براشا دمصوم زلو دونالد ترامب دما أمارات سين له إذن دما تاريخ أولو تيكات كم زلو بزملك إذا كن ريو خلنا هنا مسير ترى سلام كنقبرينا مسير ترى زررب كنقبرينا مسير ترى زلو أبير ترى زلو قرا كانوا علينا كلهم قالوا نبينو ترايو things are changing بفتنة نقرا زغير زلو كتقول زي تخل فتنة زغير زلو and this is the result of كل نقر كل أمريكا تخوض زنبرة تأكيبي مزسل زلو تحساب بزن تطفو زنبركا تأكيبه مزأكا خلوي دونالد ترامب تحكيتو China قدا نسخاز قبركا يقبلوني إلى انتهي تقبر مزبل وسن. And on Tuesday, he said this about his trip to Beijing next week to meet with Chinese President Xi Jinping. You know, in all fairness, he gets like 60% of his oil from Hormuz, and I think he's been very respectful. We haven't been challenged by China. They don't challenge us. Chinese officials have been quite vocal. كم تري وزن لهم China كابتو وشمت حرمز بزحنا داديم دوزو كساب 6% نكلت تورحة تسمي ممنايم سلازي انبكبلو ويون اين سمعينا كبلو حقهم يم انت واحد حكي زاربي سبزي تري وزن لهم مدرخ دما بكل مداي زك اير زلو كنتاتيهم تري زن لهم and this is part of the story اتي نتي حصينتن نتي ورارن زتبابع زنبر كم بعلي امارات صفيت ناتوم ناغلده ودقت ناتوم ناباسي خيدالو اتوم نسلامن رقاتنا علمنا زصعرو زنبر هاغرات دما عوت ناتوم ناغول حي خيدالو احنا دما نزو كنتات زي مسناتنا مزوباو كنتاتنا حتى حايزنا ترينا انتي ترغم كبنايو حجي زقصل نابقرنا افريكا كنسغرينا what's going on. Sudan's recalled its ambassador to Ethiopia, accusing the government there of launching drones into its capital, Khartoum. The top army general says an investigation into Monday's incident revealed that the drones were supplied by the United Arab Emirates. Brigadier General Asim Awad Abdel-Waham also said there were evidence previous attacks all came from the Ethiopian city of Bahir Dar. In the past, the UAE has denied allegations of any involvement in the Sudan conflict. كم وزن لهم تكونتات أبكرنا أفريقيا أقرر مكونتاتنا نردلنا. Today, we present to our good people and the regional and international public opinion a set of documented evidence proving the involvement of the United Arab Emirates and Ethiopia in the aggression against Sudan. This constitutes a serious violation of our country's sovereignty and a blatant breach of international law. The Monday drone strikes hit the vicinity of the newly reopened Khartoum International Airport, but no casualties are reported. The airport resumed operations on February 1st, marking a key step in efforts to restore. ريوز لهم مجلس السودان بوقعن بعوتان بعبد متن أب إيربورت ناي سيفيلاوي إيربورت ناي خرطوم زقات أمي أبزك أربعة استخفته إيربورت استقايدة متقعتي بحجزنا إماراتن كاب بحر الدار ناي إثيوبيا إيربيز ويون إيربورت استبقى سمت قعدت كم زخونة بجبت استسنى عبيت مع كنازينا ناي عالمنا دما كزرب جمير له ولا قابل سجنا نسي جايين تبله تحن التفاصيل بغير ناس كون سمعوا كتحازلكم سلزقونكو عبي فصامي يزلو زي غداي زي ببزح منقد كنرينا لومي
ዝተበገሳ ድሮናት ምዕርፎ ነፈርቲ ካርቱም ሱዳን ከም ዝደብደባ ሰራዊት ሱዳን ገሊጸሎ ሱዳን ኢትዮጵያን ኢማራትን ኣብ ምዕርፎ ነፈርቲ ካርቱም ሓዊሱ ኣብቲ ሃገር ኣብ ዝተኻየደ መጥቃዕቲ ሰብ ኣልቦ ነፈርቲ ኢደለወን ክትብል ከሲሳላ እተን ሰብ ኣልቦ ነፈርቲ ካብ ኢትዮጵያ ምዕርፎ ነፈርቲ ባህር ዳር ተበጊሰን ደብዳብ ከም ዝፈጸማ ድማ ጭቡጥ መረዳእታ ኣለኒ ክትብል ሱዳን ሓቢራላ ነቲ ዘጋጠመ ተኸታታሊ መጥቃዕቲ ሰብ ኣልቦ ነፈርቲ ስዒቡ ሱዳን ድማ ኣብ ኢትዮጵያ ዝመደበቶ ኣምባሳደር ፀዊዓቶ ሱዳን ከም ዝገለጸቶ ሕብራት ዓረብ ኤምሬትን ኢትዮጵያን ትማሊ ኣብ ዓለም ለኸ ምዕርፎ ነፈርቲ ካርቱም ኣብ ዝተኻየደ መጥቃዕቲ ሰብ ኣልቦ ነፈርቲ ብምውዳድን ብቐጥታ ብምስታፍን ነቲ ደብዳብ ፈጺመን ኣለዋ ክትብል ሎም ረፋድ ብውሃብ ቃል መንግስቲ ሃገር ገሊጻላ ትማሊ ሶኒ ንቐንዲ ምዕርፎ ነፈርቲ ርእሰ ከተማ ሃገር ካርቱም ሓዊሱ ኣብ ብርክት ዝበሉ ከባቢታት ኣብ ልዕሊ ብርክት ዝበሉ መንበሪ ከባቢታት ወተሃደራዊ ትካላትን ዕላማ ዝገበረ ደብዳባት ድሮን ተፈጺሞሎ ሚኒስትር ጉዳያት ወጻእቲ ሃገር መሓዲን ሳሌምን ወተሃደራዊ ውሃብ ቃል ኣሲም ዓዋድ ዓብደልዋሃብን ሎም ሰሉስ ንግሆ ኣብ ዝሃብዎ ሓበራዊ ጋዜጣዊ መግለጺ ኣብቲ ስርሒት ዝተሳተፋ ሰብ ኣልቦ ነፈርቲ ካብ ኢትዮጵያ ምዕርፎ ነፈርቲ ባህር ዳር ከም ዝተበገሳ ጭቡጥ መርትዖ ከም ዘለዎም ብምግላጽ ሱዳን እዚ ጉዳይ ብቐሊሉ ከም ዘይትሪኦ ገሊጾም ኣለዉ ሚኒስትር ጉዳያት ወጻኢ ሱዳን ሳሌም ኣብ ዝሃቦ መግለጺ ሱዳን ኣብ ኢትዮጵያ ዝመደበቶ ኣምባሳደራ ንምምኽኻር ከም ዝተጸውዐ ብምሕባር ሳዕቤን ናይቲ ብኢትዮጵያን ኢማራትን ዝተፈጸመ መጥቃዕቲ ሃገሩ ምስ ኢትዮጵያን ኣብ ቁልዑ ግጥም ንምእታው ድልውቲ ምዃና ገሊጹ ኣሎ ካልወገን መንግስቲ ኢትዮጵያ እቲ ሰራዊት ሱዳን ዘቕረበ ክሲ ብምንጻግ ሱዳን ማእከል ናይ ጸረ ኢትዮጵያ ሓይልታት ምዃና ከሲሱ ኣሎ ሚኒስትር ጉዳያት ወጻኢ ኢትዮጵያ ሰራዊት ሱዳን ካብ ኢትዮጵያ ዝተበገሳ ድሮናት መጥቃዕቲ ፈጺመን ብምባል ዘቕረበ ክሲ መሰረት ዘይብሉን ከምኡውን ብትእዛዝ ግዳማዊ ሓይልታት ዝቐረበን ብምባል ነጺግዎ እቲ ሚኒስትሪ ኣብ ዝሃቦ ምላሽ ሱዳን ዝተፈላለዩ ጸረ ኢትዮጵያ ሓይልታት ማእከል ምዃና ከምኡውን ሰራዊት እቲ ሃገር ሰራዊት ሕወሓት እናተጠቐመ ምዃኑ ብምግላጽ ከሲሱ ሚኒስትር ዝሃቦ ጋዜጣዊ መግለጺ ኣብ ልዕሊ ኢትዮጵያ ክሲ ድሕሪ ምቕራቦም እዩ ሰራዊት ሱዳን ካብ ከተማ ባህር ዳር ዝተበገሰ ድሮን ትማሊ ኣብ ዓለም ለኻዊ ምዕርፎ ነፈርቲ ካርቱም መጥቃዕቲ ከም ዝፈጸመት ክሳ እዚ ትሪእዎ ዘለኹምን ንሰምዖ ዘለና ኩነታት ኣብ ከመይ ዝበለ ደረጃ ኣብፅዕዎም ከም ዘሎ ንእሽተይ እሞ ክንከታተል እቲ ፖለቲካ ካብ ሓደ ግዜ ናብ ካልእ ግዜ እናሰገረ እዩ ዝኸይድ ዘሎ እቲ ኩነታት ኣካይዳ ብፍላይ ናይ ቀርኒ ኣፍሪቃ ጉዳይ ናይ ሶማልያ እንተሪኢኻ ጉዳይ ናይ ሱዳን ጉዳይ ናይ ኢትዮጵያ ብዓብዩ እቲ ከባቢና ናበይ ገፁ ይኸይድ ከም ዘሎ ንምግንዛብ ዝኣክል እዩ ለትስ ፎከስ ኣብዚኣ ንእሽተይ ከበኩም መድሕሪኡ ከነተሓሓዞ ኢና ናብ ኤርትራ ብኸመይ ይትርጎም ኣሎ ክንርኢና እዚ Well, the attack itself is not necessarily something that's new. Both sides. Alan, good to have you back. We've got our technical problems sorted out. You were describing to us just a few moments ago your context of what's happening here. You were saying this kind of back and forth is not something new. Yeah, but this is a worrying escalation that we are seeing between Sudan and Ethiopia. I mean, both countries, as you know, are facing massive internal challenges, and essentially both sides now see the other as supporting their armed opponents and are increasingly openly accusing them of doing so. And that obviously creates a very dangerous dynamic between the two countries. ሕጂ እንታይ እዩ ዝብል ዘሎ እዚ ኩነታት እዚ ሓድሽ ትሪእዮ ከም ዘይኮነን ክልቲአን ሃገራት ከቢድ ዝኾነ ፈተና ዘለወን ምዃናን ውሽጣዊ ፀገማተን ኣዝዩ ከቢድ ከም ዝኾነን ክልቲኦም ሃገራት ድማ ንሓትሕዶም ሓደ ነቲ ሓደ ኣንጻር ናይቲ ሓደ የዕጥቕን ኣፅዋሪ ሂብን ከም ዘሎ ክካሰሱን ክወናጀሉን ነዊሕ ፀኒሖም እዮም ይብል ኣሎ ስለዚ እዚ ንሪኦ ዘለና ትሪእዮ ድማ ነቲ ኩነታት ካብቲ ዝነበሮ ናብ ዝገደደ ደረጃ ኣደይብዎ ከም ዘሎ እዩ ዝንገር እዚ ከምዚ ኢሉ ዘሎ ድማ ብፍላይ ብመልክዕ ናይ ኢትዮጵያ ብገጽ ናይ ኢትዮጵያ ክረአ ከሎ ልዑል ኣገዳስነት ዘለዎ እዩ ዝኸውን ስለምንታይ ልዑል ኣገዳስነት ህልዎ እንድሕር ዲልካ ኣብ ኢትዮጵያ ልክዕ እዚ ዘጋጥመሉ ኣብ ዘሎ እንታይ ያጋጢሙለካ ንብል ኣለና መዓት ነገራት ያጋጢሙ ዘሎ ከነተሓሓዞ ስለ ዝኾንና at the same time እዚ እናጋጥመ ከሎ ኣብ ኢትዮጵያ ድማ ካልእ ዓብይ ፖለቲካዊ ፍጻሜ ኣጋጢሙ ነይሩ እዚ ደብረጽዮን ፕሬዝዳንት ብሔራዊ ክልላዊ መንግስቲ ትግራይ ክኾኑ እንደግፍ እሺ ነውርድ ተቃውሞ ዘለዎ ተቃውሞ ሓደ ሰብ ድምፀ ተዓቅቦ ክልተ ኣለዉ ስለዚ ብሓደ ተቃውሞን ድምፀ ተዓቅቦን ብዝተረፈ ኣባል ቤት ምኽሪ ድምፂ ንፕሬዝዳንት ተመሪፆም ኣለዉ ይቕኒየልና መቐፂልና ዶክተር ደብረጽዮን ቃለ መሓላ ክፍጽሙልና ክቡር ፕሬዝዳንት ላዕለዋይ ቤት ፍርዲ እውን ቃለ መሓላ ከፈጽሙልና ብክብሪ ንዕድል ኣነ ዶክተር ደብረጽዮን ገብረ ሚካኤል ኣብዚ ዕለት እዚ ኣብ ቅድሚ ቤት ምኽሪ ቀሪበ
ፕሬዚደንት ኮይነን ትሽየም ንሕገ መንግስቲ ተኣማኒ ብምዃን ካብ መንግስትን ህዝብን ዝክልል ዝተዋሃበና ሓላፍነት ብቕንዕናን ብውፊነትን ከምኡ እውን ሕግን ስርዓትን መሰረት ብምግባር ስርሐይ ንኽፍፅም ቃል ይኣቱ ይቐኒለይ እዚ ድማ ተኻለ ፍጻመ እዩ ኣብዚ ከባቢ ዘጋጠመ ማለት እዩ ስለዚ እዚኦም ነገራት እዚኣቶም ብንፅል ክትሪኦም ከለኻ ነፂልካ ክትሪኦም ከለኻ ንበይኖም ሓደ ነገር ክመስለካ ክእል ንኩሉ ግን እቲ ዓብ ስእሊ ብዛዕባ ኣሜሪካ ምስ ኢራን ትኸዶ ዘላ ብዓብ ስእሊ ክንሪኦ ፀኒሕና ኣብቲ ኮንቴክስት እቲ ኣብቲ ዓብ ስእሊ ከለና ድማ ኣብ ቀርኒ ኣፍሪካ እቲ ዓብ ስእሊ ከምኡ ኢሉ ዝቕፅል ዘሎ ኣብ ውሽጡ እቲ ኩነታት ዓለምና ኣብ ከምዚ ምሕማስ ከላ ድማ ኢትዮጵያ ብግልፂ ምስ ሱዳን ኣብቲ ገብሮ ዘላ ሱዳን ድማ ስጉምቲ ክወስድ መዓስ ከም ዝገብርን ብኸመይ ከም ዝገብርን ንዓይ ዝምልከት ኢላ ኣላ ብቐጥታ ናብ ውዑይ ኩናት ክቕያር ከም ዝኽእል እውን ኣጠንቂቓ ኣላ እዚ ከምዚ ኢሉ ከሎ ብልፅግና እንታይ ገይሩ ኣይውዳእን እኮ ድራማ ናቱ ናይ ድራማ መንግስቲ ከም ዝኾነ በዚ ኢኻ ትፈልጥ ፈለማ ግዜ ኣብ ሰማያት ከተማ መቐለ ናይ ውግእ ነፋሪት ከም ዝተራእየ ተሓቢሩ ነበርቲ ከም ዝገለጽዎ ሎም ሰዓት 10 ፈረቓን ናይ ንግሆ ኣብ ሰማይ ከተማ መቐለ ነፋሪት ውግእ ክትዛውን ተራእያ ኣላ እዚ ድሕሪ ስምምዕ ምቁራጽ ኩናት ኣብታ ከተማ ንፈለማ ግዜ ዝተራእየት ወተሃደራዊት ነፋሪት ኣብ ነበርቲ ረዓድ ፈጢራ እያ መሰኻክር ዓይኒ ከም ዝበልዎ እታ ነፋሪት ንሓያሉ ደቃይቕ ኣብ ልዕሊ ክፋል እታ ከተማ ምስ ዘወረት ከም ዝተመለሰት ገሊፆም ኣለዉ እታ ነፋሪት ካበይ ከም ዝተበገሰት ዘረጋገፀ ሓበሬታ ዛጊድ ኣይተረኸበን ካብ ፌደራላዊ መንግስቲ ኢትዮጵያ ወይ ካብ ሰበስልጣን ክልል ትግራይ ክሳብ ሕጂ ዝተዋሃበ ወግዓዊ መግለፂ ወይ ርኡይቶ የለን ይኹን እምበር እዚ ተሪኦ ዝመፅእ ዘሎ ኣብ ትግራይ ወጥርን ዓብይ ኣብ ዝኸደሉ ዘሎ እዋን እዩ ኣብ መንጎ ፌደራላዊ መንግስቲ ኢትዮጵያን ሕወሓትን ዘሎ ወጥርን ዓብይ ብምዃዱ ኩናት ክድገም ይኽእል ዝብል ስጋት ኣሎ ኣብ ትግራይ ዘሎ ኩነታት ፀጥታ ተሃዋሲ ኮይኑ ተደጋጋሚ ፖለቲካዊ ዘይምርድዳእን ኣገደስቲ ነጥብታት ስምምዕ ሰላም ብግቡእ ዘይምትግባሮምን ኣብ መንጎ ፈረምቲ ትስምምዕ ዘሎ እምንቶ ብምጉዳል ወጥሪ የጋድዶ እዩ ዘሎ ነበርቲ ከተማ መቐለ ድሕሪ ስምምዕ ምቁራጽ ኩናት ከም ዝበለ ተሪኦ ስለ ዘይነበረ ወተሃደራዊ ነፋሪት ኣብ ከተሞኦም ምርኣዮም ዘይተለመደን ዘሻቕልን ምዃኖም ገሊፆም ኣለዉ እዚ ምንቅስቓስ ነፋሪት ውግእ ኣብ ከተማ መቐለ ምስቲ ሕወሓት ተወንዚፉ ሕጂ እንታይና ንርኢ ዘለና ብልፅግና ብርግፅ ናይ ዶክተር ደብረፅዮን ከም ፕሬዚደንት ኮይኑ ምምራፁ ከምኡ ድማ ትግራይ ኣብቲ ናይ ቅድሚ ኩናት ዝነበረ መድረኻ ተመሊሳ ሙሉእ መንግስትን ወከልቲ ህዝቢ ናታን ኣነፂራ ከም ክልል ፋንክሽን ክትገብር ኣብ ዝጀመረትሉ ስጉምትን ክወስድ ወጥሩ ስለ ዘለዎ ምክንያቱ ምስ ሱዳን ኣብ ዝሰሓሓበሉ ዘሎ ተመሳሳሊ ኣብ ስጉምቲ ኣብ ዝምክያዱ እዚ ንሪኦ ዘለና ኩነታት ንዓቢ ዝገደደ ሽግር ይፈጥረሉ ስለምንታይ እዚ ናይ ሱዳን ተዘይነብር ንኣብነት እቲ ኣብ ሱዳን ክንሪኦ ዝፀናሕና እንተዘይነብር ኣብ ትግራይ ገለ ስጉምቲ ክወስድ ምኻለ ሕጂ ግን ብዓብዩ ዓብ ደረጃ ክሲ ካብ ጎረቤት ሃገር እሞ ከዓ ልኡላውነት ናይ ካልእ ሃገር ደፊሩ ዝገብሮ ዘሎ ስጉምቲ ኣብ ግምት ኢኻ ከምዚ ዓይነት ስጉምቲ ክወስድ ድሕሪ ኽኢሉ ኣብ ውሽጢ ዓዲ ድማ ምስ ፋኖ ን2-3 ዓመት ኣብ ኣክቲቭ ዝኾነ ኩናት ዘሎ ምስ ሸነ ኣብ ብርቱዕ ዝኾነ ፖለቲካዊ ነውፁ ዘሎ ምስ ትግራይ ድማ ውዕል ፕሪቶርያ ከተግብር ዘይደለየ ክንሽምግለካ እንተበልዎ ድማ እምብን ዝበለ ደን ክገብሮ ዝኽእል ነገር የለን ልዕሊ ኩሉን ቅድሚ ኩሉን ድማ ልኡላዊ መሬት ኤርትራ ወሪረ ኣብቲ ገባሕሪ ክወስድ እየ ኢሉ ክፍክር ዝኸረመን ዝሓገየን ኩሉ እዚ ደሚርካ ክትሪኦ ከለካ ኣብቲ ዞባ ዘለዎ ሽግር መወዳእታ የብሉን መርኣያ ናቱ ድማ ንኣብነት ናይ ዝጉ ሱዳን ጉዳይ ብዙሓት ሃገራት ግብረ መልሲ ይህባ ኣለዋ ሓንቲ ካብተን ግብረ መልሲ ይህባ ዘላ there's a lot of international powers including the US, Saudi Arabia, Qatar and the EU have issued a sharp condemnation of the drone strikes targeting Khartoum International Airport. እዚ ኣብ ሱዳን ድሕሪ ብክንደይ ፃዕሪ ዝተኸፈተ ኢንተርናሽናል ኤርፖርት ናይ ህዝቢ ሲቪላዊ ትሕተ ቅርሲ ኣብ ልዕሊኡ ዝተካየደ ናይ ድሮን መጥቃዕቲ ብብዙሓት ሃገራት ብስዑድ ዓረብ ብኣሜሪካ ብግብፂ ብቀጠር ብዩሮፒያን ዩኒዮን ከምኡ ድማ ብካልኦት ሃገራት ብርቱዕ ዝኾነ ኮነነ ገጢምዎ ኣሎ ናይ ኣሜሪካ ብፍሉይ ክንሪኦ እንተኮይና እቲ መሳድ ብሎስ ኣገዳሲ መግለፂ ውፅኡ ኣሎ ግን ንፁር ኣይኮነን ኩሉ ግዜ ኣብ ሱዳን ሕውስውስ ዝበለ ስለ ዝኾነ እንታይ ዝብል ዘሎ The United States condemns yesterday's drone attack on Khartoum airport and other civilian sites reportedly committed by the RSF. Civilian objects must not be targeted. Civilian airports are especially critical for the movement of humanitarian supplies and personnel. Attacks like this create yet another hindrance for the desperately needed. ስለዚ እንታይ ዝብል ዘሎ
ብአርኤስኤፍ ከም ዝተገበረሉ ንሱ ናይ አርኤስኤፍ ዝጠቅስ ዘሎ ኢማራትን ኢትዮጵያን ኣብ ኢድ ኣለዎም ዝብል ኣይጠቅስን እዩ ብሓፈሻ ብአርኤስኤፍ ንዝተፈፀመ መጥቃዕቲ ኣብቲ ካርቱም ኤርፖርት ናይ ብሓቂ ክኾነን ከም ዝግብኦን ኣብ ሲቪላዊ ትሕተ ቅርፂ ዝግበር ድማ ነቲ ሰብኣዊ ሓገዝ ክንገብሮ ንኽእል ይኹን ካልእ ዓብይ ዕንቅፋት ስለ ዝፍጠር እዚ ጥንቃቐ ክኾነን ዝግብኦ ተግባር እዩ እናበለ ይዛረብ ዘሎ ሳቸስ ታክስ ማስት ስቶፕ እዚ ድማ ብተደጋጋሚ ነቲ ሰብኣዊ ንሳቶም ዝደልይዎ ዘሎ ሂማኒታርያን ትሩስ ሰብኣዊ ምቁራፅ ተኽሲ ክግበር ክኽእል ከም ዘለዎን ሙቭ ቶወርድ ፐርማነንት ሲስፋየር ከምኡ ድማ ቀፃልነት ዘሎ ምቁራፅ ናይ ተኽሲ and facilitate the transition to a civilian-led government. እዚ ኩሉ ናይ ኢማራት ቶኪንግ ፖይንት እዮም ዝብልዎ እዚ ናቲ መሳት ብሎስ ዝኽተሎ ዘሎ ዘረባ መብዛሕትኡ ግዜ ኢማራት ዝደልዮ ነገራት እዩ ብሓፈሻ ኣብዚ እዋን እዚ ከም ንሪኦ ዘለና እቲ ዳዕመ ሰሪዕ ዝገብሮ ዘሎ ብኩሉ መንገዲ ተቃውሞታት ይገጥሞ ከም ዘሎ ኢና ንሪኦ ዘለና and this is going to continue external support to either side ታሕቲ ድማ እንታይ ይብላሉ they must also recognize that there is no military solution ወታደራዊ መፍትሒ ክርከቦ ከም ዘይክእል ምፍላጥ የድሊ ከምኡ ድማ ብኤክስተርናል ሰፖርት ቱ ኢዘር ሳይድ ብዝኾነ ይኹን መንገዲ ዝግበር ናይ ወታደራዊ ሓገዝ ጠጠው ክብል ኣሎ ብላብላ ይብል ኣሎ ብሓፈሻ ግን እዚ መሳት ፕሎስ ዝብሎ ዘሎ ነቲ መንግስቲ ኣሜሪካ ዝውክል እዩ ክትብሉ ናይ ትኽእልኒ ኢኻ ስለምንታይ ከምኡ ብለኩም ኣለኹ መንግስቲ ኣሜሪካ ኣብቲ ሰነት ናቱ ዝብሎ ዘሎ ስምዑ Sudan, we're just past the 3-year mark in a devastating civil war. The president in February at the National Prayer Breakfast said, quote, I'm working hard to end that war and we're very close to getting it done. As we speak, we're actually seeing an increase in the intervention from outside sources. External report in Sudan's war has grown more overt. I don't know if you've seen the Yale report about military assistance to the RSF occurring through the base in Ethiopia. Have you seen those reports? Not specifically, no, sir. እንታይ ዝብል ዘሎ መጀመርያ እቲ ዘገርም እኮ እዩ ዝሓቶ ዘሎ senior US official unaware of UAE Ethiopia based to support genocidal yes ኣብዚ ሰነት ሂሪንግ ዝነበረ ዕለት 21 ወርሒ 4 ኣብ ዝተኻየደ ስቴት ዲፓርትመንት ቢሮ ኦፍ አፍሪካ ኣፌርስ ሲኒየር ኦፊሻል ኒክ ቼከር ዝበሃል ማለት እዩ admitted he was unfamiliar with the Yale's reporting እንታይ ዝብለና ዘሎ እቲ ስቴት ዲፓርትመንት ናይ ኣሜሪካ ሓደ ዝበለፀ መፅናዕቲ ብጉዳይ ናይ ሱዳን እዚ ድማ ኢማራት ኣብ ኢትዮጵያ ቤስ ፈጢራ ዝኣክል ሓገዝ ንዳዕመ ሰሪዕ ትገብር ከም ዘላን ነዚ ሕጂ ዝግበር ዘሎ መጥቃዕትታት ድማ ብመንገዲ ኢትዮጵያ ብዝሰልጠኑ ናይ ዳዕመ ሰሪዕ ሰራዊት ካብ ውሽጢ ኢትዮጵያ ዝብገዝ ዘሎ መጥቃዕትታት ከም ዝኾነ ሓደ ናይ ሳተላይት ኢሜጅስን ሓደ ፅፁይ ዝኾነ መፅናዕቲ ኣብ ኣሜሪካ ድማ ሃይሊ ሪስፔክትድ ዝኾነ ኢንስቲትዩሽን ዝገብሮ መፅናዕቲ ነይሩ ንዑ ጠቂሱ ምስ ሓተቶ እዚ ሰኔተር ማለት እዩ ኣይፈለጥኩን ኢሉ መሊሱሉ ኣይፈለጠን ኣይኮነን ፅቡቅ ገይሩ እዩ ዝፈልጥ ንዑ እንተተቐቢሉ ግን ንኢማራት እንዳጓሓፍ ክእትዋ ስለ ዝኾነ ገዳ ኣብ ልዕሊ ኢማራት ክግበር ስለ ዝኾነ ንዑ ንከይኣምን ኢሉ ዝገብሮ ዘሎ እዩ እቲ ፅቡቅ ነገር እቲ ዝሓቱ ዘሎ ዴሞክራት እንድዩ ዴሞክራት ሰብ ስልጣን ተመፅዮም this thing may change እቲ ሓሳብ ናቱ ግን ኣይረኣኾን ምስ በለጥ ኣይብልኒ እንታይ ለቐፅል ስምዕዎ So would you agree with me then that since one of the biggest supporters and providers of military assistance to the RSF, which this administration has concluded is committing genocide, the UAE, that the United States should do more to discourage the UAE from transferring those weapons to the RSF? Again, Senator, I think the Secretary has been very clear that he has repeatedly raised it with the highest level of everyone backing all the external backers of the conflict need to cease that support immediately. I'm just looking, Mr. Checker, not at... እንታይ ዝብሎ ዘሎ ከም ትሪእዎ ዘለኹም ነቲ ሓበሬታት ዘይምርኣይካ ዝሕዝን እንድዩ ግን ብሓፈሻ ምሳይ ከተሰማማዕ ትኽእል ዶ ምክንያቱ እቲ ሪፖርት ከም ዘነፅሮ እዚ ዳዕመ ሰሪዕ ወይ እውን RSF ዝገብሮ ዘሎ መጥቃዕቲ ሕልፍ ዝበለ ወይ እውን ዓብ ደገፍ ካብ ኢማራት ስለ ዝረክብ ዘሎ ናይ ኣፅዋር ናይ ሎጂስቲክስን መንግስቲ ኣሜሪካ ንኢማራት እቲ ካልእ ይትረፍ ንዳዕመ ሰሪዕ ትገብሮ ዘላ ሓገዝ ጠጠው ንኽተብሎ ተሪር ዝኾነ ስጉምቲ ክወስድ ዘላ ከም ዘለዎ ምሳይ ተሰማማዕ ዶ ይብሎ ኣሎ ንሱ ድማ ተቐቢሉ ሰክረታሪ ናይ ስቴት ማለት እዩ ማርኮ ሩቢዮ ንኩሎም ወገናት ናይ ደገ ሓይልታት ነቶም መንግስቲ ይኹን ነቲ ዳዕመ ሰሪዕ ዝሕግዙ ዘለዉ ኢዶም ክሕፅሩ ሓገዞም ከቋርፁ ጥጠው ንኸብሉ ኣትሪሩ ይሕፀን ኣሎ ይብላብላ ይብሎ ኣሎ ግን ኣብ ባይታ ንሪኦ ዘለና እቲ ኩናት እናገደደ እናበኣሰ ዝኸይድ ዘሎ እምበር እናተዓረየ ዝኸይድ ዘሎ ኣይንርኢና ዘለና ስለዚ ክዕረ ትደልዩ እንድሕሪ ኮንኩም ክውሰድ ዘሎ ስጉምትሉ እናበለ ኣብ ክንደይ ኣጋጣሚ ተዛሪቡ ኣሎ ብሓቂ ተባዕ ዝኾነ ንጉዳይ ናይ ሱዳን ከምዚ ሰኔተር እዚ ዝጓየሉን ዝዛረበሉን ኣይረኣናን ኣለና ተስፋ ንገብር ሓደ መዓልቲ ኣብ ጉዳይ ናይ ሱዳን
ፅሩይ ዝኾነ መርገፂ ወሲዶም ነቲ ኩነታት ኣብ ምፍታሕ ንኢማራት ድማ ኢዳ ትሕፅረሉ መንገዲ ንክግበር ኢማራት ግን ፈንጠዝያ ናታ ካብ ግዜ ናብ ግዜ ናብ ሕማቕ ነገር ይወስዳ ከም ዘሎ ንርኢ ኣለና ስለዚ እዚ እውን ኣካል ናይቲ ኣብ ቀርኒ ኣፍሪካ ዝግበር ዘሎ ዓቢ ለውጢ ኢና ንርኢ ዘለና ናው እዚ ኩነታት እዚ ለንቀነ እንታይ ይብለኩም ፀኒሐ ኩሉ ነገር ከተተሓዞ እንተኺልካ ጥራይ ትርጉም ዝበካ ብንፅል እንድሕር ሪኢኻዮ ትርጉም የብሉን ኢማራት ትረመላ ዓለም ድማ ኣቓልቦ ንክባት ትደልላ ኣቓልቦ ናይ ዓለም ኢማራት ሽግር ገጢሞ ከም ዘሎ ኣኒ ኢማራት ኩሉ ነገር ክኾነን ከም ዘሎ ይዝረብ ዘሎ ኤግዛክትሊ ኣብቲ ሞመንት እቲ ነቲ ኩነታት እቲ መዝሚዛ ድማ ኣብ ልዕሊ ሱዳን እቲ እንኩ ክገብርዎ ዝኽእሉ ኣሚን ሃው ኢቪል ሃብ ክሳዕ ክንደይ ሕማቕ ፍጥረት ወይ ከዓ ሕማቕ ኣእምሮ ዘለካ ክትከውን ኣለካ ድሕሪ 3 ዓመት ዝኸፈትዎ ኤርፖርት ከም ብሓድሽ ከም ዝዓኑ ከም ብሓድሽ ናብ ዚሮ ከም ዝመለስ ተስፋ ናይቲ ሃገር ከተፀልምት መንግስቲ ሱዳን ክስዕሮ ዘሊኻ ትኪድ ነቶም ወታደራት ረማም ድሕር ዘሊኻ ወታደራት ኢኻ ሃሪምካ ክስዕር ትኽእል እንታይ ገበረካ እቲ ህዝቢ ሓደ ካብቲ ይቕረ ዘይበሃሉ ሓጢኣት እንተሎ እዚ ሕጂ ንሪኦ ዘለና ተግባራት እዩ ኩናት ወታደር ንወታደር ክዋጋዕ እሱ እውን ንፀልኦን ንሓዝነሉን ጉዳይ ግን ኮይኑ ተሪፉ ወታደር ንወታደር ይካርም ዘሎ መስኪን ህዝቢ ኣብ ዘርከብካሉ እቲ ተግባር ግን ናይ መን ምዃኑ ንፈልጦ ኢና እስራኤል ዝገብርዎ ዝነበሩ ተግባር እዩ ኣብ ኸዛ ፀላኢ ኣብትሎ ኢሎ ንኩሉ እቲ ህዝቢ ዝድምስስዎ ዝነበሩ ናቶም ተግባር ኢና ንርኢ ዘለና ኢማራት ድማ ኩሉ ናይ እስራኤል ጥራይ ትቐድሕ ኩሉ እስራኤል ትገብሮ ጥራይ እዮም ዝቐድሑ ስለዚ መንግስቲ ሱዳን ተስፋ ንቆርፅ ህዝቢ ሱዳን ድማ ተስፋ ንክቆርፅ ነዚ ሕጂ ረኺብዎ ዘሎ ንእሽተይ ጩራ ናይ ተስፋ ንከፀልምትዎ ዝገበርዎ እዩ ናይ ብሓቂ ዘሕዝን እዩ እቲ ኤርፖርት ቅድሚ ሶም እንዲገለዩ ንመጀመርያ ኢንተርናሽናል ፍላይት ካብ ኩዌት ንዝመፀ እንጊዲ ነይሩ ንዕኡ ንምፍራስ ድማ ዝግበር ዘሎ እዩ ብዙሕ መጥቃዕቲ ዝካየድ ዘሎ ባይ ዘ ወይ ሓደ ጥራይ ከይመስለኩም ብዙሕ ካለ መጥቃዕቲ እውን Iran has long accused the UAE of supporting the paramilitary group Rapid Support Forces, accusations the UAE has rejected. Battles between the army and the RSF have now shifted towards more drone warfare amid warnings of the growing impact on civilians. Sophia Shimichero, CGTN. CGTN's Becca Toma has more on Ethiopia's reaction. So look at this. እቲ ትሕተ ቅርፂ ኣብ ትሕተ ቅርፂ ዝወርድ ዘሎ ሓደጋ መረይዎ look at this ኣብ ልዕሊ ቢንቶ ያጋጢሙ ዘሎ እዚ ላይክ እዚ ቢንቶታት እዚ ብቢልዮናት ዶላር ዝስራሕ እዩ ብሚልዮናት ምናልባት ኣብ ልዕሊ እዩ ዝግበር ዘሎ መጥቃዕቲ ረይዎ ሰው እዚ ኩነታት እዚ እዛ ሃገር እዚኣ ተሓልፎ ዘላ ብድሆ መግለፂ የብሉን ካብ ናይ ቀዛ ካብ ናይ ኢራን እውን ዝገደደ እዩ ዝበሃል ሰብ ዝዛረበሉ ስለዘይረኸበ እዩ ናይ ሱዳን እቲ ዝኸፍአ ሂማኒታርያን ዲዛስተር እዩ ዝካየድ ዘሎ እቲ ትሕተ ቅርፂ ኣብቲ ትሕተ ቅርፂ ዝወረደ ዕንወት ድማ መግለፂ ይርከቦን እዩ እዚ ሕጂ ምናልባት እቲ ቀደም ዝነበረ ኩናት እዩ ኣብ ካርቱም ዘጋጠመ እዮም ዘርእዩና ዘለው ንካርቱም ሓመዳ ንላዕሊ ገይሮማ እዮም ገዲፎማ ኸይዶም እከደስ ኣፖክሊፕስ ናይ ዞምቢ ዓለም ዝመስል እዚ እምበር ናይ ኖርማል ሃገር ኣይመስልኒ ድሕሪ እዚ ኩሉ ሕጂ ዳግማይ ክትህነፅ ዝጀመረት ርወዚስ ስቶሪ ኣበይ ነይራ መሲልኩም ክራባይ ካልኩና ኣብ ገለ ነይራ እቲ ንመጀመርያ እዩ ዝኽፈት ነይሩ እቲ ኤርፖርት ሓንቲ ኤርላይንስ ካብ ኩዌት መፅያቶም እንጊዱ ዝነበረ ኩነታት ናብ ተስፋ ክሰግር ኣብ ዝብለሉ ዝነበረ ዘጋጠመ ብምዃኑ ናይ ብሓቂ ዘሕዝን እዩ ብምባል ገሊፆሞ ነይሮም በት ኢዝ ወር ኢዝ ሱዳን ክብድ ዝበለ ብድሆ እዩ ዘለዎም ኣምላኽ ካብዚ ዘለዎ የጥሕኖም ኢና ክንብል ንደሊ ናው ኩሉ እዚ ትርእይዎ ዘለኹም እንታይ ትርጉም ክህልዎ ይኽእል እንድሕር ኢልካ ብልፅግና እንታይ ኢሉ ሶሪ ብልፅግና ነዚ ጠቕላላ ኣይቅበሎን እየ እዩ ዝብል ዘሎ ስምዕዎ እቲ ዘረባ ኤርትራ ብኸመይ ከም ትፅለውን ኣብዚ ካ ትፈልጥ ሽዑ On Monday, multiple drone strikes hit Khartoum International Airport. Sudanese military officials claim the drones were launched from Bahar Dar Airport in Ethiopia's Amhara region and accused Ethiopia and the United Arab Emirates of what they described as direct aggression against Sudan. In response, Sudan has recalled its ambassador to Ethiopia. The Ethiopian government, in a statement issued by its Ministry of Foreign Affairs on Tuesday afternoon, rejected the accusations as baseless. It counter-accused Sudan of various breaches of Ethiopia's territorial integrity and of serving as a hub for ከም ትሪእዎ ዘለኹም ኢትዮጵያ ድማ ብግዲያ በቲ መግለፂ ናታ ሚኒስትሪ ጉዳያት ወፃኢ ናታ ዝገበረቶ ማለት እዩ ቤዝለስ ወይ ከዓ ዝኾነ ጭብጢ ዘይብሉ ክሲ እዩ ስለዚ ጠቕላላ ነፂገ ኣለኹ ብምባል ነፂጋቶ ማለት እዩ እዚ እውን ኣካል ናይቲ ዝግበር ዘሎ ኩነታት ኢና ንርኢ ዘለና ግብረ መልሲ ናይ ዓለም ክንርኢ ብፍላይ ናይ ስዑድያ ኣገዳሲ ግብረ መልሲ ነይሩ ስዑድያ እንታይ ኢላ መሊሳ if I can find the bigger picture okay the Minister of Foreign Affairs expressed the Kingdom of Saudi Arabia's condemnation and a strong denunciation of the targeting of a site in the vicinity of Khartoum Airport ስለዚ
መንግስቲ ስዑድ ዓረብ ንግስነት ስዑድ ዓረብ ብዝበርተ ቃላት እዩ ዝኹንኖ ዘሎ ነቲ ተግባር ኣብ ከባቢ ካርቱም ኤርፖርት ዝተፈጸመ መጥቃዕቲ The kingdom reaffirms its firm position calling for the preservation of Sudan's unity, its legitimate institutions, the resource of its brotherly people, and its security and stability. It also underscores the importance of keeping civilian objects and vital facilities away from the conflict. መንግስቲ ስዑድያ እንታይ ይብሉ ኣሎ ናይ ሱዳን ሓድነትን ከምኡ ድማ ክብረት ነቲ ሰራዊታ ንመንግስታ ማለት እዩ እቲ ሌጂቲሜት ቅቡል ዝኾነ መንግስቲ ይኹን ምክልኻል ይኹን ኩሉ እቲ ኢንስቲትዩሽንስ ናታ ክኽበር ኣለዎ ከምኡ ድማ ፀጋታት ናይቲ ሃገር ክኽበር ክኽእል ኣለዎ ቀፂሎም ፀጥታን ርግኣታን ድማ ክኽበር ክኽእል ኣለዎ ለሉ ኩሉ ድማ ምናልባት ኣብ ዝኾነ ይኹን ኩናት ዘሎ ድማ ነቲ ንህዝቢ ዘገልግል ትሕቲ ቅርፂ ልዑል ጥንቃቐ ክግበረሉ ከም ዘሎ The kingdom calls on all parties to de-escalate, immediately cease the violations, and adhere to the commitments outlined in the Jeddah Declaration of May 11, 2023, regarding the protection of civilian objects, civilian objects, and international humanitarian law. So the time ዝብሉ ዘሎ ኩሎም ወገናት ኣብቲ ኩናት ዘሎ ልዑል ጥንቃቐ ክገብሩ ካብ ዝኾነ ይኹን ጎነፅ ክድሕኑ ክጥንቀቑ ነቲ ኣብ ጅዳ ኣብ ወርሒ 5/11/2023 ዝኣተውዎ ቃል ንሲቪል ህዝቢ ንምክልኻል ሲቪላዊ ተተቅርፂ ንምክልኻል ከምኡ ድማ ኢንተርናሽናል ሁማኒታሪያን ሎው ነቲ ዓለም ለኻዊ ሕጊ ንምኽባር The kingdom further calls on the neighboring countries ሽም ከይተቐሰ ማለት እዩ ንኩለን ተን ጎረባብቲ ሃገራት ናይ ሱዳን to respect its sovereignty and independence and prevent the use of their territories as a launch pad in such attacks. ነቶም ኩሎም ጎረባብቲ ሃገራት ናይ ሱዳን ድማ መንግስቲ ስዑድ ዓረብ ዘዘኻኽሮን ዝምሕፀኖን ልኡላውነት ናይ ሱዳንን ናፅነት ናይ ሱዳንን ምኽባርን ከምኡ ድማ ተን ሃገራት ናተን ልኡላዊ መሬት ንሕማቕ ነገር ኣብ ልዕሊ ሱዳን ዝፍፀም ከየተግብራ ክጥንቀቓ ከም ዘለዎን ድማ ኣስሚዓላ ይብላ ኣሎ ስለዚ ሽም ከይጠቐሰት ንኢማራት ዝኾንን እዩ ነይሩ ግብፂ ብወገና Egypt strongly condemns the drone strikes on Khartoum International Airport, warning of its grave implications for Sudan's stability and ስለዚ ግብፅን ብግድያ ካይሮ voiced it concern ግብፂ ብዘይ ቃል ዓለም ፍሉጥ ነገር እዩ ነዚ ጉዳይ እዚ ብዝተረረ ቋንቋ ሪጀክት ጌራቶ ነፂጋቶም ኮኒናቶን እያ ዘላ መርኣያ ናይ ዝኩሉ ንሪኦ ዘለና ድማ እዘን ሃገራት ኣብ ትብት ዝበለ ምፍጣጥ ኣተኣትዩ ከም ዘሎ ኢና ንሪኦ ዘለና ሕጂ እውን እንተኾነ ቀርኒ ኣፍሪካ ከቢድ ፈተና እዩ ዝገጥሞ ዘሎ This is going to be a very historic time ምክንያቱ ታሪካዊ ፍፃሜ ኢና ንሪኦ ዘለና ኣብ መንጎ እዚኦም ሃገራት ዝግበር ዘሎ ኩነታት ብቐሊሉ ክረአ ዝኽእል ከም ዘይኮነ ሱዳን ምናልባት ሎሚ ኣብ ፅቡቕ ስለዘየላ ዝግበር ዘሎ እዩ እንተተን ኣብ ንሱዳን ኣብ ከምዚ ኩነታት ኣላ ኢሉ ንብኩዓ መዝሚዙ ካርማ ዝፍትን ዘሎ ሓይሊ ግን ብሓቂ ሕማቕ ሃገር ምዃኑን ሕማቕ መርሕነት ምዃኑን እዩ ዘፍልጥ ዘሎ እዮም ዝብሉ ዘለዉ መርኣያ ናይ ዝኩሉ ድማ ፅባሕ ንግሆ ብፍላይ እዚ ኩነታት እዚ ሱዳን ናይ ብሓቂ ኣብቲ ረሳሕ ፀወታ ኢደይ ክእትየ እንድሕር ኢላ መዓት ካርዲ ዘለዋ እዮም ዝብሉ ዘለዉ ንፋኖ ሓገዝ ንክረክብ ዝኾነ ነገር ንክረክብ ደጀም ክኾንዎ ክእሉ እዮም ንህወሓት ዘለዎም ሓገዝ መሊሱ ክዓብዩ ይኽእል እዩ ነቲ ኣብ ቤንሻንጉል ዘሎ ዝቃወም ዘሎ ሓይሊ ኣብ ሓገዝ ክገብርሉ ክእሉ እዮም ካልእ እውን ንካልእ ክግበር ዝኽእል ድማ ኣፍ ደገናቶም ክኸፍቱ ይኽእሉ እዮም ስለዚ ሱዳን ቀሊል ሃገርን ቀሊል ፅልዋ ዘለዎን ጌርካ ሞሳድ እውን ንብልፅግና ክንምንታይ ሓደገኛ ኣካይዳ ይኸይድ ከም ዘሎ እዩ ዘርእየካ ናይዚ ኩሉ ትርእይዎ ዘለኹም እንታይ ይከፍተልካ ኣሎ እንታይ ዓይነት ኣፍ ደገ ይኸፍት ኣሎ እንድሕር ኢልኩም ኤርትራ ዝበሃል ሃገር ኣብቲ ከባቢ እቲ እንኮ ካብዚ ኩሉ ሓሸውየን ድራማን ዝተኣለየ ሃገር ኢኻ ትርኢ ዘለኻ And that is extremely important. ናብቲ ዝቕፅል ኣርእስትና ክሕልፈና ዝኽእል ድማ እሱ እዩ ቀርኒ ኣፍሪካ ናይ ሱዳን ንርኢ ፀኒሕና ደቡብ ሱዳን ኣብ ሶም ኮፍ እያ ዘላ ሶማልያ ዘይውዳእ ድራማ ኣለዎ ናይ ሶማሊላንድ ድማ ኣብ ግምት እትዎ ስለዚ that leaves only Eritrea ብኔው ድማ የመን ዝበሃል እዚ ናይ ኤርትራ ጉዳይ ናይ ግድን እዩ ኣብ ቆላሕታ ናይ ኣሜሪካ ከኣቱ Now let's go to Eritrea. What's going on? Isolated, repressive, and ignored by the West. But in 2026, President Donald Trump is quietly shifting US attention to this small Red Sea nation. The reason? Eritrea's geography gives it leverage over one of the world's most vital maritime arteries. As global tensions rise and supply chains grow fragile, the Trump administration sees Eritrea as a strategic asset, not a pariah.
secret talks have begun between Trump's envoys and Eritrean President Isaias Afwerki, marking a dramatic كم زنريو زلنا أمونغو إيرتران أمريكان زكاية زلو قداي أزارة بنا خوني دمت زلو كم معلتنا معلت دما توساخي جبتن حقنا وتي نتو قداي دما ناب حدا أقد داسي معبالي زخي كم زلوين عن رزالنا latest report is أمونغو رويترز بحال منشي حبريتا كاب وشت ستيت ديبارتمنت بزرخو بحبريتا كم زوز أو مسرت أمريكا أقد داسي I can give you this one. ببزح من قد غنريس لزغنا. US set to remove Biden era sanctions on Eritrea. سازي قبل الإيرتراز نبرة قبل الإيرتراز نبرة قدا أمريكا محضرنا دونالد ترامب نخاليو عطي قطة بقيس خمسة. The United States set to remove sanctions against Eritrea according to an internal US government document seen by Reuters. رويترز بعلم زرعيو دوكمنت مالتيو منقص أمريكا قبل الإيرتراز نبرة قدا نبلعل تدالي خمزلو يمزنو برزلو. A decision analysis linked to the African states strategic location on the race shipping route مالتيو. انتهي لنا له منقص أمريكا نقدا نيرترا نخلقل almost وسينو لو يمكن نبلغ خلينا معناته دوكمنت رينايو أنا عين رينايو كابز بدي بز رويترز وسيزلو. التوسانة دما أمنتاي استمركسيو بسنك زكويناتنا إيران زقاتم زلو نمسمرنا هينك دي عز أصل زلو إيرترا دما كاب متأند على قداسي استراتيجيكا بوتا حيزاس لزلا. The US movies aimed at improving ties with Eritrea, which has a long Red Sea coastline opposite to Saudi Arabia. إيرترا سيرترا زلوم زمدنا نكم حيشي دليهم زلون زدما إيرترا أبازيو قداسي جغرافيكاوية كمان استراتيجيكا بوتا كم زلان أبتي أنت أرجس ناي سعود عرب زلوك أي بحر كم زلايو. The war in Iran and the closure of the Strait of Hormuz close to the Saudi Arabia's eastern coast have brought into focus the importance of having control over the Red Sea, a key conduit for trade between the Mediterranean and Asia. ስለዚህ ሓደ ነገር ክርዳኩም خلال እዚ ዝረአ ዘሎ ኩነታት ወሽመጥ ሕርሙዝ ንኽትዓፅዎ ብዙሕ ሮኬት ሳይንስ ኣየድልየካን እዩ ባቤል መንደብ ካብ ወሽመጥ ሕርሙዝ ኣፀቢቑ ይቐልል ስለዚ ነዚኣቶም ንኽትዓፅዎም ቀሊል ስለ ዝኾነ እንቅፋት ንኽትፈጥር ቀሊል ስለ ዝኾነ መስመር ናይ ንግዲ ክትዓፁ ቀሊል ከም ምዃኑ ተራእዩ ስለ ዘሎ ንኤርትራ ድማ ንሕና እንተደሒዝናዮ ካልኦት ክሕዝዋ ስለ ዝኽእሉ ተቐላጢፍና ምስ ኤርትራ ዝምድናና ክንዕርኽ ንክእል ኣለና ንሶም ዝደልይዎ እንታይ እዩ ንሕና ንደልዮ ድማ እንታይ እዩ ክንዘራረብ ኣለና ሓንቲ ብዚኣ ክትበርሃልኩም ዘለዋ أمريكا شجر سلز قط معنا بيرترا تمزلا بدوها سلز قط معنا بيرترا تمزلا إيرترا سلز دليت ويوني إيرترا سلز لما نتا يكون نزقبر زولزي كده مالكم يسنعلنا خنرينا بخلتا من قد خنريا سلزغنا. The war in Iran has okay كارينا لنا in 2021 أبسر أسران حدن نا أمريكا مرحنتها بتاعت جو بايدن مالتيو imposed sanctions against Eritrea's ruling party and military as well as senior Eritrean officials citing involvement in the war in the neighboring Ethiopia. According to the US, Eritrean forces backed Ethiopian troops fighting regional authorities. بحفشة أتي قراب لإيرترا زورة ده ممكناتنا تقرأي زنبرة منقص إيرترا منقص إثيوبيا حقزهم قبنات ما تفتشمو بزبل كسي كم زنبرة زنقرزلو إذا كنتات مملو تغيري البريتوريا فشيلو أبي أحمد انتاي قبرالو دحريكو تسيل انتاي كنات قبرالو إيرترا تو قدرلو مغنياتي بالله تراي قبل المنقص إيرترا زنبرم سيد أناوي أتحساس باي sweeping sanctions. So the internal government document and not ስለዚህ እቲ ዶኩመንት ዝበሃል ዘሎ a note sent by the US State Department to several countries said that the US would receive on or around May 4th. Oh my God. May 4th, an executive order signed by Biden imposing the sanctions. Ties had been on ice for decades even before the sanctions. ስለዚህ እንታይ እቲ ዶኩመንት ተራእዩ ዝበሃል ዘሎ እቶም ደዓ ትገብሩ ደዓ ምግባር ከድልዩ እቶም ፀሎት ትገብሩ ናብ ኣምላኽ ፀሎት ምግባር ኣድላይ እዩ ምክንያቱ እቲ ውሳኔ ኦልሞስት ተበፂሑ ከም ዘሎ ኢና ንርኢ ዘለና እንታይ እዮም ዝብሉ ዘለዉ መንግስቲ ኣሜሪካ ምልክት ሰዲዱሎ ናብተን መሻርክቲ ሃገራት ማለት እዩ ንሱ ድማ ነቲ ኣብ ልዕሊ ኤርትራ ዝነበረ እገዳ ኣብ ዕለት 4 ወርሒ 5 21 ዝወረደ ማለት እዩ ንዑ ከልዕሎ መደብ ከም ዘለዎ
ነቲ ብባይደን ወሪዱ ዝነበረ ገዳ ከልዕልዎ ይደልዩ ከም ዘለዉ ድሮ ነተን ካልኦት ሃገራት ድማ ኖት ሰዲዶምሎም ከም ዘለዉ እዩ ዝንገር ዘሎ ስለዚ ናይ ኣሜሪካ እገዳ ምልዓል ጥራይ ዘይኮነስ ተን ካልኦት ሃገራት ብፍላይ ሃገራት ኤውሮጳውያን ነቲ እገዳ ዝኽተላ ዝነበራ ንሰን እውን ነቲ እገዳ ከልዕልዎም ከም ዝኾና ተሓቢሮም ከም ዘሎ ወይ እውን መልእኽቲ ተመሓላሊፉ ከም ዘሎ እዮም ዝነግሩ ዘለዉ It was not clear when the lifting of the sanctions would be announced. Neither the US State Department nor the Treasury immediately responded to requests for comment. ስለዚህ መዓስ እዩ እቲ እገዳ ከም ዝተላዕለ መግለፂ ክወሃብ ወይ እውን እቲ ኣናውንስመንት ክግበር ኣይተፈልጠን ኣሎ ስቴት ዲፓርትመንት ይኹን ከምኡ ድማ ተቐንዲ እቲ ትሬጀሪ ዝበሃል እሱን እዩ እቲ እገዳ ውሪዱ ዘሎ ንሳቶም ዝኾነ ይኹን መልሲ ኩኒ ኮሜንት ኣይሃቡና ንብላ ኣሎ ስለዚ the 2021 sanctions were sweeping targeting Eritrea's military, its ruling political party, and the People's Front for Democracy and Justice, and the head of the Eritrean National Security Office. እቲ ገዳብ ለኤርትራ ዝነበረ ዓብ ከም ዝነበረ ስዌፒንግ ብርቱዕ ከም ዝነበረ ኣብ ልዕሊ ኩሉ ፖለቲካዊ መርሕነት ናይቲ መንግስቲ ኤርትራ ናይ ህግደፍ ናይ ሴኪሪቲ ሓለፍቲ ናይ ኩላቶም መራሕቲ ናይ ኤርትራ ዝወረደ ገዳ ከም ዝነበረ however the US-Iran war has severely disrupted oil supplies from and shipping through the region and positions Eritrea as a significant player to deal with. ስለዚ እቲ ኩናት ናይ ኢራን ዝፈጠሮ ኩነታት ንመስመር ናይ ንግዲ ዝግበር ዘሎ ኩነታት ኤርትራ ኣገዳሲት ሃገር ይገብራ ምስ ኤርትራ ምስራሕ ድማ ወሳንን ኣገዳስን ይገብሮ ብምባል እቲ ሪፖርት ይዛዘ ማለት እዩ ኣብዚ ብዙሕ ነገር ክትርኢ ትኽእል ኢኻ ብብዙሕ መንገዲ ድማ ክትንትኖ ትኽእል ኢኻ እቲ ቀይሕ ባሕሪ ከምዛ ትርእይዋ ዘለኹም እያ እዚ ጉዳይ እዚ ግብፂ ዓብ ተራ ከም ተፃወተት ስዑድያ እውን ዝኣክል ተራ ከም ተፃወተት እዩ ዝንገር ሓደ ግብፃዊ ኮሜንቴተር ዝበሎ እሞ ከርእየኩም ሓዋዊስና ክልቲኡ ክንሪኦ ንኩነታት ናይ ኤርትራ ብቐረባ ዝከታተል እዩ እንታይ ኢሉ ቼክሜት ካይሮ ኤን ኣስማራ ሪኦርደር ደ ሆርን ኦፍ ኣፍሪካ ዲስፔሊንግ ኣዲስ ኣበባስ ኢሉዥንስ ስለዚ ካይሮን ኣስመራን ብሓደ ኮይኖም ነቲ ህውተታ ናይ ብልፅግና ጉሒፎም ሓደ ኣገዳሲ reorder حدش سرعت أم كرن أفريقيا سريع أمالو يبلالو. It has become evident that the Egyptian-Eritrean alliance has succeeded in scoring what can be described as a strategic goal against Ethiopia amid the steady and tangible improvements in relations between Asmara and Washington. حجي جبت عويسو زاربو زلو دمانو تسوري. إيرتران جبتن بحادو خوينان أسمران كايرون تعويتن أنصار أديس أبا زلو زلو جيجايو. أديس أبا نيرترا شجراي مخونن نيرو. أنصار إمارات نخبلت اللي دفريه جبتاوين إمارات هاي تقصواني منقص جبتوني فرهاي لأن كان مع التاويو السيسي ناب إمارات نادولة كما يحديركم دحنديكم إيران تقبركم زلا بحق حزينة أنا نادولة مساجد جبر زلو سلامتاي بزعو جنزب هيكو طبق ولا قات موصل زلو إمارات تدخلنا نتغوني لي زعم anyway long story short إيرتران جبتن حقي إيرتران جبتن سعوديان زجبر وسرح أب أمريكا صلوا كم سكيلو ناتهم سرعة راديو كنا جن تمدرخون دفيو تمدرخون حجازو بينو لازم زود بفلوك تكاسغلي reports regarding the U.S. administration intention to lift long-standing sanctions on Eritrea due to merely suggest a diplomatic procedure, but rather a geopolitical shift that serves the interests of all parties, with the sole exception of Abiy Ahmed's ambitions. حفشة እዚ እጂ ኣብ ልዕሊ ኤርትራ ዝግበር ዘሎ ምልዓል ናይ ገዳ ንኩሉ እቲ ዞባ ዘረቢሕ ይብላኩም ኣሎ ንኩሉ ግብፂ ትረብሓሉ ስዑድያ ትረብሓሉ ኤርትራ ትረብሓሉ ዞባ ብምሉእ ዝረብሓሉ እዩ እቲ እንኮ ዝኸስር ዓቢ ጥራይ ዓቢ ድማ ዘይናቱ ስለ ደሊ ዝነበረ so there is nothing ኣብዚ ፀገም ብፍላይ ግብፃውያን ነቲ ወሽመጥ ዕርሙዝ ኣብ ወሽመጥ ዕርሙዝ ዘጋጠመ ሕውቲ ብቐሊሉ ክገብሮ ከም ዝኽእል ስለ ዝፈልጡ ነዚ ባቤል መንደብ ከተትዕንቲ ኮይንካ ንኤርትራ ክትሕዛ ኣለካ ንሓዋሩ እውን ንሕጂ ጥራይ ዘይኮነ ንሓዋሩ ምክንያቱ ጉዳይ ናይ ሶማሊላንድ ኣብ ግምት ኢኻ ሶማሊላንድ እስራኤል ያትወ ኣሎ ስለዚ እቲ ብሎኬት ድሕጁን ከጋጥም ዝኽእል እዩ ስለዚ ኤርትራ ኢዝ ቢካሚንግ ናይ ብሓቂ ተደላይት ሃገር እያ ትኾን ኣብዚ ጉዳይ እዚ ስዑድያ ክጓየዩ ክኽእሉሎም ካልኦት ሓይልታት ድማ ምስ ግብፂ ኮይኖም ምስ ኤርትራ ዘለዎም ሽርክነት ክዕብይሎም ኣሜሪካ ድማ ኩሎም ናታ መሻርት ስለዝኾኑ ኣገይን ኤርትራ ኣብዚ ጉዳይ እዚ እውን ኣብ መንጎ እትኸስብን ረብሓ እትረክብን ዘላ ሃገር ክንብላ ንኽእል እዚ እውን ነፍሲ ዝኸኣለ ኣገዳሲ ምዕራፍን ኣገዳሲ ስጉምትን ክንብሎ ንኽእል ንቐፅል ቀፂሉ እንታይ ይብል this rapprochement deals a powerful blow to Addis Ababa dreams of securing a foothold on the Red Sea through the fait accompli ብሎ ማለት policies Washington's recognition of Asmara as a legitimate and stable partner means closing the doors at the least relatively and partially to any Ethiopian attempts to infringe
upon sovereignty of neighboring sites. ዋሽንግተን ናይ ኣሜሪካ ኤርትራ እቲ ወግዓውን ሓያልን ንቀይሕ ባሕሪ ንከውሕዝ ዝኽእል ኢሉ ኣሚኑ ምስ መንግስቲ ኤርትራ ክዘራረብ ምሕሳቡ ናይ ብልፅግና ኣብቲ ዞባ ሰላም ርግኣትን ከምፅእ ክእል እየ እናበለ ብዋጋ ናይ ኤርትራ ዕድል ንክረክብ ዝገብሮ ዝነበረ ሕልምታት ብምሉ ከም ዘደቆሶ እዩ ዝነግር ዘሎ ትክክል ዘረባ እዩ። It appears manifest that Cairo has managed this file with wisdom and composure. ኣብዚ ክነዓቕ ዘይክእል ተራ ናይ ግብፂ ኣሎ። ግብፂ ነዚ ጉዳይ እዚ ከምቲ መንግስቲ ኤርትራ ፕሬዚደንት ኢሳያስ ብተደጋጋሚ ንካይሮ ኸይዱ ነዊሕ መዓልታት ኮፍ ኢሉ ዝሰርሓሉ ዓብዪ ኣገዳሲ ጉዳይ ነይሩ። እዚ ድማ ፍረናቱ ንርኢ ኣለና። ናይ ብሓቂ ብዙሕ ስራሕ ዝገበረ ግብፂ ድማ ኩሉ ግዜ ናብትን ክብሉ ክእሉ እዮም ንብል ኢና፣ ግን ነኺሶም ኣብዚ ጉዳይ እዚ ሰሪሖም ነዚ ውፅኢት እዚ ከምፅኡ ብምኻሎም ድማ ከም ኣገዳሲ ነገር ክውሰድ ዝኽእል እዩ። እስናት ኣቕልል ኣቢልካ ክረአ ዝኽእል ነገር ከም ዘይኮነ ምግንዛብ የድሊ። መወዳእታ ያ ከም ንሪኦ ዘለና ኤርትራ ናብዚ ጉዳይ እዚ ብምብፃሕ ultimately just the report says proven against okay, while Addis Ababa Ethiopia uncalculated adventures, okay, while Addis Ababa seeks to fabricate crisis, Cairo and Asmara have succeeded in building an axis of stability that enjoys international blessing, leaving Ethiopia to suffer from increasing political isolation within its regional and international surrounding. Absolutely correct. Ethiopia ኣብቲ መርሕነት ናይ ብልፅግናን ኣብን ንብሙሉእ ዞባ ዕግርግርን ሽግርን ነውፅን ኩናትን ጥራይ ንሶማልያ ከተናውፅ፣ ንሱዳን ከተናውፅ፣ ናብ ካልእ ከተናውፅ፣ ናብ ኬንያ ወራር ገይሮም ገለ ዝብል ዘይኮይኑ ናይ ሰላም ምልክት ዘይረኣየ ኣስመራን ግብፅን ብሓደ ተሻሪኾም መንግስቲ ሱዳን ጠጠው ንኽብል ዝከኣሎም ገይሮም ክንብል ንኽእል ኢና። ብዓብዩ ሶማል ልውላውነታ ምስ ተደፍረዎም ክልቲኦም ኣብ ጎና ደው ኢሎም፣ ስለዚ ኣብቲ ዞባ ሰላምን ርግኣትን ንክህሉ ሓላፍነታዊ ተራ ዝፃወቱ ዘለዉ ክንብል ንኽእል ኢና ይብላ ኣሎ። ኣብዚ ትኽክል እዩ። እንተወሓደ ኤርትራ ኣገዳሲ ተራ ትፃወት ኣላ ኣብዚ እዋን እዚ ልዕሊ ዓቕማ እውን ክንብል ንኽእል ኢና። The Egyptian state has proven once again that it excels at the long game and the use of complex diplomatic tools. Eritrea needs to return to Washington as much as the United States needs it. Geography has proven to be a decisive factor in this geopolitical game. ግብፂ ኣብ ሓፂር ናይ ሓፂር ኣቋራጭ ገዲፋ ኣብ ናይ ነዊሕ ገይም ተተፃዊታ ክትዕወት ከም ትኽእልን ፅቡቅ ውፅኢት ከተምፅእ ከም ትኽእልን መረጋገፂ እዩ። ኤርትራ ድማ ናይ ብሓቂ ኣሜሪካ ኣንፃር ኤርትራ ትኸደሉ ምክንያት እውን ኣይነበራን እዩ ዝብል ዘሎ። ኣሜሪካ ድማ ንኤርትራ ትደልያ እያ። ጂኦግራፊካዊ ኣቀማምጣ ናይ ኤርትራ ኣዝዩ ተደላይ ስለዝኾነ ኣሜሪካ ምስ ኤርትራ ክትሰርሓሉ ትኽእል መንገዲ ኣገዳሲ እዩ። ጂኦግራፊ ዝእዝዞ ትእዛዝ እውን እዩ ብምባል እዩ ዝገልፆ። Ultimately, the paradox remains lifting the siege on Eritrea effectively means besieging anyone who attempts to undermine Egyptian and Arab national security or the stability of the Red Sea. ብሓፈሻ እቲ ኩነታት እቲ ፓራዶክስ ወይ እውን እቲ ብግምጣሉ ዘጋጥም ግን እንታይ እዩ? ነዚ ኣብ ኤርትራ ተገይሩ ዝነበረ ዕፅዋ ምልዓል ማለት ንኤርትራ ድማ ኣብ ኖርማል ሂወት ክትምለስ ምፍታን ማለት ኤርትራ ተጨቢጣ ንክትነብር ዝደሊ ዝነበረ ንኤርትራ ሽግር ክፈጥር ዝደሊ ዝነበረ ኣብ ልዕሊኡ እውን ነዚ ናይ ቀይ ባሕሪ ፀጥታን ሰላምን ክቋፃፀር ሄጀሞን ክኸውን ዝደሊ ዝነበረ ይሰዓር ኣሎ ማለት እዩ። ኣብዚ ሕጂ ቀስ ኢሉ ንኢማራትን እስራኤልን ዝሃርም ዘሎ ነቲ ቦታ እቲ ንኤርትራ ክትዕፅኦ ዝገበረ ኤርትራ ኩሉ ግዜ ኣብ እገዳ ክትነብር ዝደሊ ዝነበረ ናይ እስራኤል ፅልዋ ናይ ኢማራት ፅልዋ ከም ዝኾነ እውን ርዱይ ነይሩ። ስለዚ ሳቶም ይሰዓሩ ከም ዘለዉ እውን መብርሂ ክኸውን ይኽእል እናበለ ይዛረብ ዘሎ። ብዝኾነ እቲ ጓል መንገዲ ገዲፍና ኤርትራ ነዚ ሕጂ ኣትያቶ ዘላ ኣጋጣሚ ነዚ ሕጂ ረኺባቶ ዘላ ኣፍ ደገ ነዊሕ ዋጋ ከፊላትሉ እያ። ዝተወደአ ነገር ኣይኮነን። ቱ ኤርሊ ቱ ሰለብሬት ቀልጢፍካ ሰለብሬት ምግባር በኽሪ ወደይ ኩሉ ግዜ ከምኡ ክብል ሰምዐ ዝኾነ ነገር ፅቡቅ ከጋጥሞ ከሎስ እንታይ ይብል ፅቡቅ እንደ ዘለኹ ግን ቀልጢፈ ሰለብሬት ገብር ኣይደልን እየ ድሓር ዲስፖይንት ክኸውንካ ስለ ዝኽእል ይብል ዘረባ ፅብቕቲ እያ። ብሓፈሻ ኤርትራ ፅቡቅ ናብ ፅቡቅ ገፃ ትኸይዳ ኣላ። እዚ ፅቡቅ ነገር መርኣያ ናይቲ ነዊሕ ዝወሰደ መኸተ ናይቲ ህዝቢ ኤርትራ፣ መኸተ ናይ ህዝቢ ኤርትራ፣ መኸተ ናይ ሰራዊት ኤርትራ፣ ከምኡ ድማ መኸተ ናይቲ መንግስቲ ኤርትራ እዩ። ስለዚ በዚ ኣጋጣሚ ኣብ ክብሪ ዝግብኦም ሰለስቲኦም ኣካላት ኣብ ኤርትራ ህዝቢ ኤርትራ ልዕሊ ማንም ስለ ዝመከተ እዩ ዝተበፂሑ። ሰራዊት ኤርትራ ልዕሊ ማንም ስለ ዝመከተን ስለ ዝነኸሰን እዩ። ከምኡ ድማ እቲ መንግስቲ ኤርትራ ዘይምስል መሲሉ ዝግብኦን ዘይንቡር ሂወት ናነበሩ ስለ ዝኸዱ እዩ ዝዓወት እዚ ተረኺቡ። ምናልባት ኣሜሪካ እገዳ ልዒላ ትልካ ሰዋት ገለገለ ሰብ ኣሎ ሕጂ ይሪኦም ኣለኹ ኣብ ኤርትራውያን ከም ጆርጆ ክሪኦ ከለኹ ጥንቃቐ ዘድልየ እዩ።
ኣሜሪካ ባዕለድያ ትፈልጥ ስለ ብሓይልና ኢና ንበፅሖ ዘለና እንታይ ስለዝኾነት ከምኡ ዝበሃል ዘድሊ ከምኡ የለና መንግስቲ ኤርትራ ከምኡ ክብል ንሰምዖ የለና ትሕትና የድልየካ እዩ ንሕና እቲ ብራቫዶ እቲ ገለ ብኣፍካ ትሽፍክሮ ዘይኮነ ፍኮርስ ናትካ ዘረባ ወይ ናተይ ዘረባ ክከታተል ዝውዕል እውን የለን ግን ጥንቃቐ የድልየና እዩ ምክንያቱ እቶም ሎቢስትስ ተደጋጋሚ መንግስቲ ኤርትራ ብትዕቢት ዝዛረብ ዘሎ ሕጂ እውን ተዓዊተ ኢሉ ይፍክር ኣሎ ኢሎም ኣብ ዝሓለፈ ኣርቲክል ፅሒፎም ነቲ ፖሊሲ ዝግበር ዘሎ ፅልዋ ንክገብሩ ይፍትኑ ኣለዉ ሓንቲ ካብቲ ናይ ሂማን ራይትስ ገለ መላሓላፊት እንድሕሪ እገዳ ክልዓል ተኮይኑ ናይ ግድን ኤርትራ ኣብቲ ሰብኣዊ መሰላ ዘለዎ ለውጢ ንክገብር ፀቕጢ ክግበረሉ ዝብል ፅሑፍ ፅሒፋ ኣላ ስለዚ ሓደራኹም መንግስቲ ኤርትራ ኣብ ደገ ኮይንካ ትፅሕፍ ዘለካ ንሃገርካን ንመንግስትኻን ንህዝብኻን ትትግፍ ነርካ እንድሕሪ ኮይንካ እቲ ኣብ ልዕሊ ኤርትራ ዝወረደ ካባኻን ላዕሊ ነቲ መንግስቲ ካባኻን ላዕሊ ነቲ ሰራዊት ካባኻን ላዕሊ ኣብ ደገ እንተለካ ማለት ካባኻን ላዕሊ ነቲ ኣብ ኤርትራ ዘሎ ህዝቢ ከፊእዎ ነይሩ ወይ እውን እቲ በሰላ እቲ ስምብራት ኣብ ልዕሊ ነይሩ ንሳቶም ኣሜሪካ ገዳ ከተልዕለሎም ይደልዩ ኣለዉ ትሕት ኢሎም ድማ ስዒርናኪ ኢና እናበሉ ይፍክሩ ኣለዉ ስለዚ ሓደራ ነዚ ፅቡቅ ነገር ተኺልኩም ብፀሎትን ብካልእ መንገድን ክትሕግዙ ፈትኑ ፀሓፉ ናይ ክልቴን ሃገራት ሰላም ክሳዕ ክንደይ ውፅኢታዊ ክኸውን ከም ዝኽእል ፀሓፉ ንዛረብ እምበር ሕጂ ትዕቢት መፂና ገለገለ ካ ይር ኣለኹ ናይ ራሻ ፕሬዚደንት ኢሳያስ ንኣሜሪካ ስዒርዋ እዩ እናበለ ፈንጠዝያ ዝግበር ዘሎ ኣይ ዶንት ላይክ ኢት ኣነ ይፈትዎኒ ኣይኖ ካባይ ዝፍለ ሓሳብ ክህልወኩም ክእል ኣነ ኣብ ልዕሊ ኤርትራ ዘሎ ገዳ ብዝኾነ ይኹን መንገዲ ክለዓል ክኽእል ኣሎ ንኣሜሪካ ንስዓራ የግድሰንን እያ ገዳ ክለዓል ኣሎ ንኣሜሪካ ማሲና ንስዕራ ብቁጠባ ካብ ዘለናዮ ሽግር ምስውፃና ሽዑ ኢና ስዕርና ኢና ክንፍክር ንኽእል ሕጂ ህዝብና ፅቡቅ ዝረኽበሉ ፅቡቅ ኣየር ዘተንፍሰሉ ክነግደሉ ዝኽእል ክምዕብለሉ ዝኽእል ክመሃረሉ ዝኽእል መድሃኒት ክረኽበሉ ዝኽእል ዚንጎ ክረኽበሉ ዝኽእል ሲሚንቶ ክረኽበሉ ዝኽእል ኩሉ ነገር ክረኽበሉ ዝኽእል ጥራይ ኢና ክንጥምዝ ኣለና እዚ ቀደም ከምዚ ኢለን ኣሜሪካ ፅርፍ ነይረ ሕጂ ከመይ ገይረ ክቅይሩ ኣብ ሶሻል ሚድያ ዝፅሕፎ ዝነበርኩ ባዕልካ ትፈልጥ ወላ ኣብዚ ፅምዶ ምስ ትግራይ ምስ መፀ ከምኡ ኢጎናቶም ሒዝዎም ነገር ከበላሽው ዝፍትኑ ርኢና ኢና ንስኻ ብግልካ ፅልእ እንተነይርካ ንስለ ህዝቢ ኢልካ ግደፉ ኣነ ኣብ ዝሓለፈ እውን ገሊፀ ነይረ ፕሬዚደንት ኢሳያስ እቶም ህወሓት ዝበሃሉ መራሕትናቶም ምናልባት ካብኡ ንላዕሊ ዝበደልዎ ከይሉ ክእል እዩ ንሱ ገዲፍዎ ፅምዶ ይገብር ኣሎ ሕጂ እውን ፅምዶ ምስ ኣሜሪካ ገብር ኣሎ ኣሜሪካ ነዚ ፕሬዚደንት ኢሳያስ ብዙሕ በዲላ ኣላ ነቶም መራሕነት ናይ ኤርትራ ካብ ሕሱም በዲሎሞም ኣሎ ዕድሚኦም ኣባኺኖምሎም ኣሎ ግን ነቲ ዝዓበየ ዕላማ ክትርለካ ንምንታይ ክትብል ኢኻ ዋጋ ትኸፍል ነርካ ህዝቢ ኤርትራ ፅቡቅ ንክረክብ ሃገር ንክትምዕብል ደን ሕጂ እንታይ ብዝኾነ ይኹን ኣጋጣሚ ሳላ ዝመከትካ ሳላ ዝነቐስካ ትዕድል መፂሎ ተጠቐመሉ እዚኣ ኣብ ሶሻል ሚድያ ንዝርዮ ዘለኹ እግረ መንገደይ ኣብ ማረምታ ክጠቀስ ስለ ዘለኹ እየ ስለዚ ደጊመ ደጋጊመ ኮንግራቹሌሽን ህዝቢ ኤርትራ ምሉእ ይግበሮ እዚ ኩነታትና ናይ ብሓቂ I'm really excited ተስፋ ገብር ሕጂ ናብቲ ካልእ ኩነታት ናይ ዞባና ንስገር ሓደ ካብቲ ደብረፅዮን ዝተዛረቦ ዝብልዎ ዘሎ ኣብ ድሕሪ ፕሬዚደንት ምዃኑ ዝተዛረቦ እስክስሙ ሓበሻ ስርዓት ኣገዛዝ ብልፅግና ብደማ ወታደራዊ ኩናት ዘይረኸቦ ዓወት ብስም ስምዕ ፕሪቶርያ ኣቢሉ ኣሜን ኢሉ ዝግዛእ ህዝቢ ተቆራሪሳ ዝተኸርመየ ትግራይ ብሔራዊ መራሕቲ ፖለቲካዊ ውዳበታትን ዋልታን ማእገር ሓይልታት ፀጥታ ዘይብሉ ህዝቢ ምግባር ኣብ ልዕሊ ትግራይናን ህዝባን ዝነፃፀረ ለውጢ ኣብ ጂኦግራፊን ዴሞግራፊን ከረጋግፅ ንፁህ ፕሮጀክት ቀሪፁ እናሰርሐ እዩ ዕላማ እዚ ፕሮጀክት ድማ ብልዕሊ ህዝቢ ትግራይ ዝተማልአ ብሔራዊ ፖለቲካዊ ወታደራውን ዲፕሎማስያውን ስዕራትን ብሔራዊ ውርደትን ምርጋፅ ኣለ ብምክንያት ስምዕ ፕሪቶርያ ንዝሓለፉ 3 ዓመታት ብሰላሕታት ወንዚፉ ዝነበረ ሕጋዊ ቤት ምክሪ ህዝቢ ትግራይና ብከቢድን መሪርን ቃልሲ ውሳነን መላእቲ ህዝብና ሰራዊት ትግራይናን ውድብና ህወሓት መሰል ዓርሰ ምሕደራና መሊስና ኣብ ኢድ ህዝብና ኣቲና መበል ሻርሻይ ዘመን ሻርሻይ ስርዑ ጉባኤ ንምክያድ ብምብቃዕና ኣብ ውሽጢ ትግራይና ዝተፈላለዩ ቦታታት ኢትዮጵያን ዝተፈላለዩ ሃገራት ትነብር ዲያስፖራ ትግራይና መዘና ኣልቦ ሰራዊት ትግራይና ደገፍትን ፈተውትን ቃልስና እንኳዕ ፍረፃም ቃልሱን ናብ ምርኣይ ኣብፅሐኩም ዝብል ሰናይ መልእክቲ እንተመሓላልፍ ቀፃሊ ናይ ቃልሲ ተደራረበ ዓወታት ንጉዕዞን ብሩህ ከም ዝኸውን ብምጥማን እዩ ከም ዝፍለጥ ግዝያዊ ምሕዳር ትግራይ ውፅኢትን መፈፀምን ስምዕ ፕሪቶርያ እዩ እዚ ማለት ስምዕ ፕሪቶርያ ብዝግባእ ፈፂሙ ተልእኮ ብዝተዋሃቦ ግዜ ወሰንን ምስ ወድአ ብህዝቢ ናብ ዝተመረፀ መንግስቲ ዝሳገር ባይታ የመቻችው ዝብል ነይሩ ብኣንፃሩ ስምዕ ፕሪቶርያ ብዝኾነ ምክንያት እንትብርዕን ድማ ግዝያዊ ምሕዳር ትግራይ እውን ከም ሓደ ውፅኢት ድንጋገ ስምዕ ፕሪቶርያ ህልውን ምስኡ የብቅዕ ማለት እዩ ግዝያዊ ምሕዳር ካብ ህልውና ስምዕ ፕሪቶርያ ተነፂሉ ፈፂሙ ክረአ ይኽእል እዩ ስለምንታይ እንተተባሂሉ ብህዝቢ ዝተመረፀ መንግስቲ ተወንዚፉ ግዝያዊ ምሕዳር ዝተጣየሸሉ ምክንያት ብስምዕ ፕሪቶርያ ናብ ዘላቒ ሰላም ንምስጋርን ብሔራዊ ረብሓታት ትግራይና
ካብ ኣማራፂ ኩናት ወፃእ ንምውሓስ እምበር ንኻልእ ዕላማ ወይ ድማ ዕድመ ግዝያዊ ምሕዳር ትግራይ ብዘይ ገደብ ንዓመታት ንኽቐፅል ዝብል ምርዳእ ኮነ ስምዕ ኣይነበረን የብልናን። ኣብዚ ግዝያዊ ምሕዳር ትግራይ ኣብዞም ዝሓለፉ 3 ዓመታት ኣብ ትግራይ ዝነበሩ ንባዕልና ምቅልላስ ኣብ ተዘሓሓለሉ ብኔትወርክ ተወዳዲብና ነንባዕልና ምጥቕቓዕ ኣብ ዝጀመርናሉ ትውድብ ኣብ ዓብዪ ናይ ምብስባስ ሓደጋ ስልጣን ህዝቢ ንምግልጋል ዘይኮነስ ስልጣን ንዓኻ ክምችወካ ስልጣን ንስኻ ትጥቀመሉ ስልጣን ንስኻ ትፍተመሉ ምሕሳብ ኣብ ዝጀመርናሉ እቲ ናይ ህዝቢ ናይ ቃልሲ ዋዕታት እውን ኣብ ዝተዳኸመሉ ዝተዘሓሓለሉ ኩነታት ዝተፈጥረ ሽግር ስለ ዝኾነ ነቲ ቃልሲ ከቢድ ገይርዎ ነንባዕ ውጀት ኣብይ ኣሕመድ ነፈርት መፅአን ነይረን ብልፅግና ብሓቂ ደብዳብ ክፍፅም ስለ ዝደለየ ድዩስ ወይስ ኮነ ኢልካ ብዙይ ተሰበሪዕልካ ኣፈራሪሕካ እቲ መድረክ ንዘይምክያድ ተቐፅሊ ምግባር እዩ ዝብል ንሳቶም እዮም ዝፈልጥዎ ተፈለየ መርዳእታት ከዓ ዘየለይ ሓደ ግዜ ከይዳ ሓደ ግዜ ተመሊሳ ንሳድያ ክልተ ነፈርቲ እየን ርግፀ ኣይኮንኩን ይኹን እምበር ትሕተት ትብል ነይራ እንታይ ምተፈጠረ ዝብል ግን ያው ተፋይለ ሸሃሰፊ ወኸደ መቐለ ዝብል ርኢ ተለኒ ንግዚኡ በዚ ኢና ነብል ንኽእል ንብላላሽ ዝርዝር ሕቶ ምሰልሕልካ ወይ ተወሳኺ ትወስኸ እንተድልየ እኳ እናርኢና እየ ክንከድ ኢና እኔ አሁን የህወሓት ደንቆሮና እውር አፍቃሪ ነው የነበርኩት። እውር አፍቃሪ በጣም የሚያስለቅሰው ባይዘው የትግራይ ነገር በጣም የሚያሳዝን ነገር ነው። አምሪ ሰው እንግዲህ እድሜ ልክ ዝም ብሎ ለጦርነት እንደተፈጠረ ህዝብ መሪ ምን ማለት እንደሆነ ግን ከም ትሪእዎ ዘለኹም መቸም መስተንክር ኢና ንርኢ ዘለና እዚ ጉዳይ እዚ ድማ ከም ትሪእዎ ዘለኹም እንዳ ባንዳ ዝነበሩ ሰባት ቀስ ብቐስ እንጌሮም እናተዓፀው ወይ ዝኸይድ ዘሎ ዳርጋ ኩሉ ሰብ እንዲፈሊጥዎም እንጌሮም ከም ዝዕፆ ዘሎ ትዝበኺሉ ዘለዉ ንህዝቢ ስቃይ ናይ ህዝቢ ትግራይ ተሰሚዕዎም ዘይኮነ እንጌሮም ሰኣቢ ስለ ዝኾነ እንጌሮም ይዕፆ ስለ ዘሎ እዩ። ጥንቃቄ ያስፈልጋል። እደግማለሁ፣ የአማራ ህዝብ እያደረገ ያለው የህልውና ትግል የትግሉ መነሻም መዳረሻም ህልውናዬ አደጋ ላይ ወድቋል፣ ከዚህ የህልውና አደጋ መውጣት አለብኝ የሚል ከህልውና አደጋ ለመውጣት የህልውና አደጋ ውስጥ የከተተው ኃይል 4 ኪሎን የተቆጣጠረ አሁን የሚፎክረው አዲስ አበባ ዙሪያዋን ከቦ አይ ከዚህ ማንም አይደርስም ኦሮሚያን አልፎ ባህር ዳር ላይ እንደፈለክ፣ ጎንደር ላይ እንደፈለክ፣ ጎጃም ላይ እንደፈለክ እያለ ነው። ይሄን ነው እያለ ያለው። አዲስ አበባ ማንም አይገባም ኦሮሚያን አልፎ ሲል በአማራና በአዲስ አበባ መካከል ድንበር አኑር ያለው እያለ ነው። ከሰሜንም ይምጣ ሲል ትግሬሙን፣ አማራሙን፣ ማንሙን ኦሮሚያን አልፋ አዲስ አበባ አትገባም ነው። ይሄን ያለው እኮ ይልማ መርዳሳ ነው። ይሄን ያለው እኮ የኢትዮጵያ አየር ኃይል ዋና አዛዥ የተባለው ነው። በነገራችን ላይ ደጋግመን ነግረናቸዋል። የኢትዮጵያ አየር ኃይል ዋና አዛዥ ይልማ መርዳሳ ነው። ቀሪዎቹ 5 አዛዦች አሉ። አንድ የትግራይ ተወላጅ አለ፣ እሱ ፍሪዝ ይደረጋል። ቀሪዎቹ 6ኛ ማለት ነው። 5ቱን ከኦህዴድ መልምሎ የሰጠው ነው። ይልማ በዚህ መንገድ ነው አየር ኃይልን እየመራው ያለው። ከማንንም አናምንም፣ ራሳችንን የምንመራው ያሉት አየር ኃይል ብሓፈሻ እንታይ ዝብል ዘሎ ጉዳይ ንኣዲስ ኣበባ ከይትመፁ ጥራይ ኮይኑ ዘሎ እቲ ኩናት አብይ አሕመድ ትግራይ ተቆፃፀሩ፣ አምሓራ ተቆፃፀሩ፣ ካልእ ተቆፃፀሩ ንኣዲስ ኣበባ ንኦሮሞ ረጊፅኩም ኣይትመፁን ኢኹም ዝዓይነቱ ድመስል ዘሎ እዩ ዝብል ዘሎ። ስለዚ ፖለቲካል ዲፐንደንስ ስፒከር ኣርጊዩስ ዳት ብፍላይ እቲ ስምረት ዝበሃል ዝያዳ ብድሕሪቱ ምዛዕቦም ይዛረብ እቶም ስምረት ዝበሃሉ ከም በዓል ጌታቸው ረዳ፣ ሳሞራ፣ ፃድቃን እዚኣቶም ኣካል ናይቲ ንብልፅግና ንምድሓን ዝጎዩ ዘለዉ ሶም እዮም ይብል ኣሎ። ምክንያቱ ሂወቶም ምስ እጫፍንታ ናቶም ደሞዝ ናቶም ሂወቶም ፋይናንስያውን ፖለቲካዊ ሂወት ናቶም ወይ እውን ድሕነት ናቶም ናብ ኣቢ እዮም ኣፀጊዖሞ። ስለዚ ናይ ኣቢ ህላዌ ናቶም ህላዌ ኣቢ እንተድሒኑ ንሶም ክድሕኑ እዮም፣ ኣቢ እንተረቢሑ ንሶም ክረብሑ እዮም፣ ንኣቢ ድማ ክዋግእሉ እዮም እዩ ዝብለና ዘሎ። ብተግባር ድማ ንሪኦ ኣለና እዚ they have tied their political survival and financial livelihood directly to Prime Minister Abiy Ahmed's grip on power. Opposition to peace. The dialogue suggests that these figures actively avoid reconciliation between the federal government and Tigrayan forces because a peaceful resolution would render them politically irrelevant or discarded. ዘዘረባ እዚ ብኩሉ ንሰምዓ ኣለና። እዚኦም ኣብዚ ትሪእዎም ዘለኹም ብምሎም እንታይ ይብለኩም ኣሎ? እዚኦም ኣብዚ ትሪእዎም ዘለኹም ቶም የማን ትሪእዎ ፃድቃኖም በሎም ረዳ በሎ ካልኦት በሎ ኩላቶም ማለት ኪርያ ዝበሃል እዚኦም ሰባት እዚኣቶም ህላወናቶም ረብሓናቶም ተደላይነት ናቶም ኣብ ምንታይ ዝምርኮስ ፌደራል መንግስቲ ምስ ኣብ ትግራይ ዘሎ መንግስቲ ኣብ ምትፍናን ኣብ ዘለወሉ ፌደራል መንግስቲ ወይ ብልፅግና ኣብይ ኣሕመድ ምስ ህወሓት ተታሪቑ እዚኦም ሰባት እዚኣቶም ኢረሌቫንት እዮም፣ ኣውቶማቲካሊ ኢረሌቫንት እዮም። ንህዝቢ ትግራይ ኣይውክሉን እዮም፣ ህዝቢ ትግራይ ኣይውክሉን እዮም።
ኣብ ኣዲስ ኣበባ ኮፍ ኢሎም ድማ ዝውክልዎ የብሎምን ዘምፅዎ ረብሓውን የብሎም ስለዚ ሰላም ክመፅእ ርግኣት ክመፅእ እዚ ሕጂ ተፈፂሙ ዘሎ ስጉምቲ ንክበፅሕ ድማ ብፍፁም ኣይዘድልን እዮም ዳትስ ዋይ ኣበርቲዖም ዝእውዩ ዘለው ጫውጫው ዝብሉ ዘለው በለድየ ንብድዳይ ናይ ፕሬዚደንት ኢሳያስ ቃል ሕጂ እውን ኣብ ቦታ እያ ትመፅእ ዘላ ጌም ኦቨር ትብል ቃል ናባታቶም እውን ትመፅእ ዘላ እያ ትመስል ዘላ ትመፅእ ዘላ ዘይኮነስ ኦልሬዲ መፅኣ ኣላ ማለት እዩ ስለዚ ክሊር ኣብዚ እዋን እዚ እንታይ ምዃኑ እቲ ኣጀንዳ ኣለቀ ግባ በለው ዓድዋ ላይ ተገኝተሃል ጥምቀት ላይ ተገኝተሃል ብሓፈሻ እቲ ዘረባ ኩሉ ክንሪኦ ከለና ኣዝዩ ኣገዳሲ ምዃኑ ኢና ንርኢ ዘለና ኢትስ ኢንትረስቲንግ ታይም ካብኡ ቀፂልና ብዙሕ ነገር ነይሩኒ ብፍላይ ኣብቲ ብዛዕባ ብልፅግና ዝበሃል ዘሎ ግን ኣነ ሕጂ ኣብ ካልእ መዓልቲ ካቨር ክገብረ ምክንያቱ ናይ ብልፅግና ነፍሱ ዝካለ ኣብ ኣርእስቲ ስለዝኾነ ኣይ ከና ሪሊ ንዑ ተንኪፈ ክውድኦ ስለዘይክል ካልእ ኣብዚ ሓንቲ ዘረባ ነይራ እስከዚያ ስምዕዋ ጀነራል ታደሰ ከምቲ ዝበልክዮ እቲ መሰረታዊ ጉዳይ እቲ ዓብዪ ነገር እቲ ሓሳብ ወይ መልእኽቲ ኣይኮነ እቲ ፀገም ተብኡ ዘሎሲ ቅዋሞም እዮም ዝገልፁ ኣለዉ ቅዋሞም ክገልፁ ከለዉ እቲ ሕዚ ዝግበር ዘሎ ካይዳ ንትግራይ ናብ ሓደጋ ክእትዋ እዩ ያው ኩሉ ትግራዋይ ክውስን ኣለዎ በተለይ ድማ እዚ ኢሎም ዘቕመጥዎ ጉዳይ ነገራት ኣለዉ ኣብዚ ክላዕሉ ዝግብኦ መሰረታዊ ጉዳያት ኣለዉ ሕዚ ትግራይ ካብ ውልቃዊ ስልጣንካ ውፅኢኻ ምርኣይ ብዝሓለፈ እውን ሰሪሕና ኣለና ውልቃዊ ስልጣንካ ውልቃዊ ጥቕምካ ኣውፅኢኻ ምርኣይ እዩ ዘይከኣል ዘሎ ትግራይ ሕዚ መሰረቱ ፀገም ኮይኑ ዘሎ ምክንያቱ ልክሊቆ ተጋሩ ክንእከብ ኣለና ኣብ ኩሉ ዓለም ዘሎ ብዛዕባ ትግራይ ይምልከቶ እዩ ምክንያቱ ናይ ህልውና ሓደጋ ኣለና የለና ነቕምጥ ዘለና ኣብ መጥፋእ ኢና ንርከብ ስለዚ ክንጠፍእ የብልና ክንነብር ኣለና ክንነብር እንድሕር ኮይና ድማ ክንእክብ ኣለና ክንእክብ እንተኮይና ድማ ብሄራዊ መዋፅእ ብሄራዊ መንግስቲ የድልየና እዩ እዚ ቅንዕና ካብ ዘለዎ ሓሳብ ተበጊስካ ምቕራብ ይከኣል ይኽእል ሕዚ ሓንቲ ነገር ክነግረኪ በዲ ጀነራል ታደሰ ብሕወሓት ተቐቢልዎ እንተዝኾን ስልጣን ተኒ ኣብዪ ኣሕመድ ሽመት ሕወሓት ተቐቢልዎ እንተዝኾነ ዝፈታሕ ፀገም ንሱ ኮነ ጀነራል ታደሰ ትሕዚ ፅሒፍዎ ዝኒሄ ይፅሕፍ ስማይ ፅሕፍ ሕዚ ሓደሓደ ትግራይ ኣብኡ ምን መፈለላይ የብለን ሕዚ እንታይ ዝኾን ዘሎ መስለኪ ኩሉ ነገር ስቲል እቲ ፀገማት ናይ ትግራይ ከም ትሪእዎ ዘለኹም ኣብ ሓደ ለይቲ ክፍታሕ ዝኽእል ኣይኮነን ዶክተር ደብረፅዮን ፕሬዚደንትነቱ ሽመት ናይ ፕሬዚደንትነት ተቐቢሉ ማለት ፀገሞም ኣብ ሓደ ግዜ ተፈቲሑ ወይ እውን ተወዲዩ ማለት ኣይኮነን it's going to be a very interesting time to watch ደብረፅዮን ዶክተር ደብረፅዮን ወይ ፕሬዚደንት ደብረፅዮን እንታይ ክኽተል ካብ ዝንንየው እንታይ ዓይነት ብድሆ ክገጥሞ እዩ ኣብዪ ኣሕመድ ከ እንታይ ክገብር ይኽእል ንኩልና ሓቢርና እንፅበዮ ጉዳይ ይክኸውን and it's going to be very interesting With rivals actively courting Eritrea, US isolation is no longer an option. Trump's policy shift is a direct response to this competitive landscape. The US must engage, even with difficult regimes. ብዛዕባ ጉዳይ ናይ ኤርትራን ኣሜሪካን ክዛረቡ ከለዉ ገለገለ ኤርትራውያን ዝገብርዎ ዘለዎ ኣገዳሲ ሓበሬታ ድማ ክንርኢ ኤርትራ ድሕሪ እዚ ምናልባት እገዳ እንተተላዒልዋ እንታይ ክትገብር ኣለዋ ዝብል ሓሳባት ድማ ከመንጭው ጀሚሮም ኣለዉ ቅዱሳት ኤርትራውያን ሓደ ካብኡ ድማ ፈሎ እገዳ ምስ ተላዕለና ኤርትራ ሰለስተ ስቴፕስ ክትወስድ ትኽእል ይብሉ ኣለዉ ቀዳማይ ስቴፕ ኤርትራ እቲ እገዳ ምስ ተላዕለ ናብቲ ቁጠባ ናይ ዓለም ኣብቲ ፋይናንስያዊ ሲስተም ናይ ዓለም ንክትምለስ ዓብዪ ኣስተዋፅኦ ክገብረላ ዓብዪ ዕድል ክፈጥረላ ይብሉ ኣለዉ ስለዚ ስዊፍት ባንክ ጠቕላላ ተላዒሉ ከምኡ ድማ ኪኖት ስዊፍት ዘሎ ሕማቕ ሽምን ሕማቕ ሬኮርድስ ናይ ኤርትራ ተፀራሪጉ እንተተሃልዩ ኤርትራ ዘድልያ ነገራት ንክትገብር ኣብ ዓለም ድማ ብናፃ ክትዋሳእ ኤክስትራ ትኸፍሎ ዘላ ነገራት ንክተሳልጥን ግዜ ዝወስደላ ዘሎ ነገራት እዚ ክእለየላ ይኽእል እዩ እዚ ድማ ሓደ ዓብዪ ሓገዝ ክገብረላ ይኽእል ይብላ ኣሎ እዚ ፅቡቅ እዩ እቲ መጀመርያ እቲ እገዳ ዓፂዎ ዝነበረ መንገዲ ኩሉ ክፍታሕ ካልኣይ ኢንክሪዝን ኢንቨስትመንት ን ትሬድ ንግድን ኢንቨስትመንትን ክዓቢ ይኽእል ብፍላይ ንግዲ ክበሃል ከሎ ወይ ከዓ ኢንቨስትመንትን ንግድን ክብል ከሎ ሰለስተ ነገራት ይጠቅስ ዕደና ወደባት ከምኡ ድማ ሎጂስቲክስ ሰለስቲኦም እውን ኣዝዮም ኣገደስቲ እዮም ምናልባት ከም ሳልሳይ ደረጃ ሪሊፍ ፎር ቢዝነስ ን ኢምፖርትስ ከምኡ ድማ መንግስቲ ኤርትራ ፖሊሲ ንእሽተይ ሪሊፍ ወይ እውን ደገፍ ወይ እውን ምኽፋት ናይቲ ቢዝነስ ናይ ኤርትራ ንዑ እውን ክኸፍት ትኽእል ነቲ ጉዳይቲ ነቲ ተሪፍና ዘሎ ነቲ ጎዲልና ዘሎ ንምራም ከድሊ ዝኽእል ሓገዝን ደገፍን ንክገብር እውን ተስፋ ንገብር እቲ ዘረባ እውን ነፍሱ ዝኻለ ፅቡቅ ሓሳብ ዘለዎ ወይ ካብ ፅቡቅ ዝበገስ እዩ
أنا كريه خلقه መንግስቲ ኤርትራ ኣነ ዝብላ ድሌት ናተይ ማለት እዩ እዚ ገዳዚ ሕጂ እንተተላዒሉ ንፅባሒቱ ዓበይቲ ስጉምትታት ክገብር እንተዝኽእል መንግስቲ ኤርትራ ደስ ንበለና ንፅባሒቱ እየ ዝብለኩም because I am really concerned ስለምንታይ ንዓይ ፍርህ ዘለኒ ዶናልድ ትራምፕ እንድሕር ዘልዕሎ ኣሎ ኮይኑ ድሕሪ ሒደት ኣዋርሕ ሚድ ተርምስ ክመፅእ እዩ and then the other guys ክመፁ እዮም እቶም ኣብ ልዕሊ ኤርትራ እገዳ ዘውርዱ ድማ እቶም ዴሞክራትስ እዮም ነይሮም ስለዚ ሕጂ እውን እንትኾነ ተረጋጊና ክንከተሉ ንኽእል መንገዲ ይኮነ ዘሎ ምክንያቱ እገዳ ናይ ኤርትራ ብኤግዜክቲቭ ፓወር እዩ ብፌርማ ናይ ፕሬዚደንት ዝግበር ዘሎ እዩ ስለዚ እቲ ጉዳይ ካብ ውሽጡ ተፀራሪጉ ክሳብ ዘይተቐየረ ኤርትራ ንእሽተይ መተንፈሲ ምስ ረኸበት እውን እንተኾነ ትጓየ ጥራይ ዘለዋ ምክንያቱ እዚ ኣሜሪካ ዝበሃል ኣብ ልዕሊ ኤርትራ ዘለዎ ፀገም ጠቕላላ በዚ ናይ ሕጂ ዶናልድ ትራምፕ ክገብሮ ዝኽእል ውሳኔ ክእለ ዝኽእል እዩ ወይ እውን ክፅረግ ዝኽእል ኢልና ክንሓስብ ኣይንኽእል ኢና ስለዚ መጀመርያ ኣይሆብ ነቲ ምእላይ ናቱ ከርእየና ተስፋ ንገብር እቶም ጸሎት ትገብሩ ድማ ናብ ኣምላኽ ቅርብ ዝበልኩም ከይተሰከፍኩም ንስኻትኩም ጸሎት ግበሩ ማዕረቲ ኣብ ዲፕሎማሲ ዝጎዩ ዘሎ ናትኩም ጸሎትን ኣበርክተሎ ልዕልዩ እንተዘይኮኑ ዝብል እምነት ኣለና እቶም ካልኦት ድማ ዝከኣለና ክንገብር ኢና ሓንቲ ለንቀነ ዝረኣኽዋ ከም ዓባይ ነገር እውን ክትረአ ትኽእል ዝብላ ነገር ከርእየኩም እዚኣ ትሪእዋ ዘለኹም ግዲዮን ሙሳ ኣሮን እዩ post ገይርዋ እንታይ ትብል the permanent mission of Eritrea to United Nations and other international organizations in Geneva is pleased to offer opportunities for young members of the Eritrean diaspora to experience and actively engage with the work of multilateral forums. ኤምባሲ ናይ ኤርትራ ብፍላይ ናይ ሕቡራት መንግስታት ኦርጋናይዜሽንስ ኣብ ጀኔቫ ማለት እዩ ኤርትራውያን ኣብ ዝተፈላለየ ኣብ ዲያስፖራ ዘለው ኣብቲ ዓውዲ መፅዮም ምሁራት ናይ ሕጊ ክኾኑ ይኽእሉ ተምሃሮ ናይ ሕጊ ክኾኑ ይኽእሉ ተምሃሮ ናይ ፖለቲካል ሳይንስ ክኾኑ ይኽእሉ ተምሃሮ ናይ ቁጠባ ክኾኑ ይኽእሉ ተምሃሮ ናይ ካልእ ዓውድታት ስፔሻሊ ምስ ኢንተርናሽናል ሪሌሽንስ ወይ ምስ ካልእ ዘለዎም ፓብሊክ ሪሌሽንስ ክኾኑ ይኽእሉ ናይ ማርኬቲንግ ክኾኑ ይኽእሉ ምስ መንግስቲ ኤርትራ ኮይንካ ኣብቲ ዩናይትድ ኔሽንስ ብዙሕ ስራሕ ስለ ዘለዎም ኣበርክቶ ክትገብሩ በቲ ሓደ ተመክሮ ስራሕ ክትገብሩን ኣብቲ ሪል ወርልድ ዓለም ከመይ ከም ትመስል ክትርዩን በቲ ካልእ ድማ ነቲ ዘሎ ስራሕትኩም ክትሕግዙ ስለትኽእሉ ትብል ፅሕፍ ትርኢ ኣለኹ ኣይሆፕ ካብ ኣምባሳደር ኤርትራ ወይ ከዓ ቻርጅ ዲኣፌር ናይ ኤርትራ ኣቶ ሃብቶም ዘርኣይ ዝተበገሰት ክትከውን ግን ሙሳ ኣሮን ግዲዮን ሙሳ ኣሮን ዝእመን ኣካውንት ስለ ዝኾነ ዝእመን ነገር እዩ ኣብ ስዊስ ዘለኹም ኣብ ፈረንሳ ዘለኹም ኣብ ጣልያን ዘለኹም ኣብ ኤሮጳ ዘለኹም ነዚ ዕድል እዚ ተጠቒምኩም ኣነ ተምሃራይ እንተዝነብር ነይረ ብዘይካል ዓለም ነዚ ዕድል እዚ ምተጠቐምኩሉ ብዘይካል ዓለም ንስኻትኩም ድማ ነቶም ደቅኹም ድዮም ነቶም ካልኦት ንገርዎም ነቲ መንግስቲ ኤርትራ እውን ሓገዝ ክገብሩ ይኽእሉ ዝያዳ ግን ነብሶም ከዓ ክመሃሩን ክፈልጡን ዕድል ክረኽቡን ይኽእሉ እናበልኩ ናይ ሎም ኣርእስቲ ኣብዚ ጉዳይ ላይክ ምግባር ሼር ምግባር ርኢቶኹምን ሓሳብኩም ግደፍ እናበልኩ እዚኣ ክገድፈኩም في دين دودو بهزمو وأذكروا